ከምዚ ሕጂ ክትብሎ ዘለኻ፣ ሕጂ ንምሳሌ ንሕና እንተ ደኣ ኩላህና በርቲዕና እሞ ኣብ ሓደ ምርድዳእ በጺሕና፣ ብኸመይ ዓይነት መንገዲ ኢና ነዚ ዘሎ ስርዓት ክንኣልዮ ንኽእል? ገለገለ ሰባት እንታይ ይብሉ ኣለዉ መሲልካ? ንብጎነጽ ዝኣምን ስርዓት ብጎነጽ ይብሉ። ገለገለና ኸዓ እያ ኣይኮነን፣ ህዝብና ረዲእና ብዲሞክራሲ ኣገባብ ብሰላም ነቲ ሃገር ሓርነት ከነውፅእ ኣለና ዝብል ኣዘራርባ ኣሎ። ኣየናይ እዩ እቲ ቁኑዕ? ኦኬ፣ እቲ ቁኑዕ ክልተ ስታይል ኣሎ፣ ክልተ ስታይል ክቕርበልካ። እቲ ሓንቲ እታ ዝበልኩኻ ኣነ ወዳኻኒ እምበሪ፣ ካብ ከተማ ጀሚርና ኣብ ሳልሳይ ጸፍሒ ምስ በጻሕና ኣብቲ ናይ ግሎባል ዓለማዊ ኣለኹ። እወ። ኣብታ ግሎባል ኣብኣ ነዚኣ ፍታሕ ኣምፅኤላ ኣለኹ። ኣብኣ ብኣ ክንፍፅማ ንኽእልና ኣብ 6 ወርሒ ሕጂ ንኣ ክንኣትዋ ንኽእልና ነታ ናታ ጥርናፈ ነዚ ኩሉ ዳርጋ ሕጂ 100 በፂሑ ይኸውን እዩ። ምክንያቱ እቲአን እንታይ ትበሃል ነቲአን ውድባት ካብ ተጋድሎ ሓርነት ዝመፃ እናተጠርነፋ ይኸዳ ኣለዋ። ታንክፉሊ ካልኦት በንጻሩ እኳ ደኣ ብናይ ህዝባዊ ግንባር ኣለዉ እዞም ሓደ ሓደ ስታያት ነቲ ስታይ እናበሉ ንሳቶም ንገዛእ ርእሶም ኣብ ብዙሕ በጺሖም ኣለዉ። ስም እናሃብካ ኣብ ባይታ ህዝቢ ሰዓብ ዘይብሎም መዓት ዕንክልል ይብሉ ኣለዉ። ግሎብ ትሮቲንግ ከዓ ይገብሩ ኣለዉ። እንደርስ ግበሩና ንሕና ክንመርሖ ብቕዓት ኣለና ገለ እናበልካ ኣብ ሙሉእ ምዕራባውያን ዓለም ይጓየዩ ኣለዉ። ንሱ ከዓ እቶም ብፅገና ከዓ ትወደሉ እዮም። ፅገና ኣይኮነን ፍታሕ ናይ ጉዳይ ኢና። እቲ ፍታሕ ናይ ህዝቢ ኤርትራ ችግሩ ንሕና ኢና፣ መልሲ ናይቲ ችግርና ከዓ ንሕና ኢና። ስለዚ ንኡ ከዓ ፍታሕ ንረኽበሉ ነቲ ህዝቢ ቃልሲ ህዝቢ ኣብኡ ኣቲና ምስ ንዋሳእ እዩ። ንዋሳእ ኣለና። ባዕልኻ እውን ትምልሶ ነርካ። ብዙሕ ምዕባለ ንርኢ ኣለና። ስለዚ let's continue on that። ሕጂ ግን እታ ሳልሰይቲ ጸፍሒ ክተብለና ትኽእል እንታይ እዩ ኣቕሪበያ ዘለኹ? ኣብቲ ሳልሰይቲ ጸፍሒ ምስ በጻሕና ብቕዓት ዘሎ ነቲ ኮምፕለክስ ዝኾነ እንታይ እዩ ፓዝል ንኡ እንታይ ክገብሩ ዝኽእሉ እሞ ኣብ ሓንቲ ባስከት ነቲ ኩሉ በብእጃሙ ብዝመሰለካ ኣብ ስልጣነ ዝነበረ ህዝቢ ኣብታ ጽሕፈተይ ካብ ሄድ እንታይ ሂበያ ኣለኹ? No single Eritrean will be left out. Everybody will be part of that equation. Everybody, every Eritrean, including እቲኦም ክሳዕ እዚ መድረኽ እዚ እውን ኣብቲ ጎኒ ናይ ኢሳያስ ዘለዉ። ንሱ ከዓ ብኸመይ ጌርና ኢና ነተግብሮ? እቲኦም ኣብቲኣ ብቑዓት ሽማግለ ካብ ኩለን ዓለም ማለት እዩ፣ እተን ተሳተፋ ክንፈጥር ኢና፣ ብቕዓት ዘለዎም ሽማግለ። ስለዚ ንሳቶም ከዓኒ እንታይ ክብሉ ኣለዎም ኢለ ኣለኹ። እምበኣር እቲአን ኩልኽን ትቃለሳ ዝነበርክን ነናትክን ፕሮግራም ነናትክን መደብ ኣምፅኣ። ንሕና ሕጂ ግዝያዊት ዝበሃል መንግስቲ ኢን ኣብሰንስያ ወፃኢ ክንፈጥር ኢና ኢሎም ፀውዒት ይገብሩለን። እተን ኣለና ዝብላ እቲኣ እቲ ሳይ ከዓ ክሳዕ ዘይከኣልናዮ ምውዳብ እንድዩ። ሕጂ ግን እቲ ምውዳብ ዝከኣል ከም ዝኾነ ኣረዲእና። ኣብዚኣ መድረኽ እዚኣ እውን ብውድብ መልክዕ ኢና ፍታሕ ንረኽበላ ኢሎም ከእውጁ እዮም። ስለዚ ንሳቶም ፎርሙላ ክገብሩ እዮም። ስለዚ በብመደበን ሒዘን በብፕሮግራመን ሒዘን ክቐርባ እየን። እተን ኩለን ዝተቓለሳ ተቓሊሰ እየ ዝበለ ዳሕራይ እምበኣር እቲ ንሕና ኣብ ሓንቲ ባስከት ኮይንና ዝታይ መራሕትና ኣብዚኣ መድረኽ እዚኣ ንክንመርፅ ክራይቴርያ፣ set of new criteria፣ እቲ ብቅድም ተዋሂቡ ዝነበረ ትርጉም ናይ ውድብ ዝበሃል ሲ ሰለስተ ሰብ ዘለዎ ውድብ ኣለኒ ኢሉ ይእውጅ ነይሩ። 10 ሰብ ዘለዎ ውድብ ኣለኒ ይብል ነይሩ። እዚኣቶም ግን እቲኦም ፈላጣት ኣይ እምበኣር ሕጂ ዘይኩሰይ 5000 ክብሉ ይኽእሉ እዮም፣ 2000 ክብሉ ይኽእሉ እዮም፣ 1000 ክብሉ ይኽእሉ እዮም። እቱ ናብኦም እየ ዝገድፎ። ግን እቲ ኣምር ይህብ ኣለኹ ማለት እዩ። እዚኦም ሰባት እዚኦም መቢ ምስታየን ሒዘን ክመፅኣን ኩለን ዝቃለሳ ዝነበራ ዘይመፃ ምርጫ ኮይኑ ክተርፋ እየን። ግን በተን ዝመፃ ጌርና ኣብ ወፃኢ ግዝያዊ መንግስቲ መሰጋገሪ መንግስቲ ክንፈጥር ንኽእል ኢና። ስለዚ ሒዘን ክመፃ ከለዋ ከዓኒ ቱ ክራይቴርያ ገዲፈ ኣለኹ። ካብኡ ንላዕሊ እውን እቶም ፈላጣት ከምፁ ይኽእሉ እዮም። ነዚ 10 ክራይቴርያ ክጥቀሙ ይኽእሉ እዮም። ሽዱሽተ ይኣኽለና ክብሉ ይኽእሉ፣ ሓሙሽተ ይኣኽለና ክብሉ ይኽእሉ እዮም። እቲ ክራይቴርያ፣ ካብተን ክልተ ክራይቴርያ ግን ኣነ ከም መረዳእታ ኣቕሪበ ኣለኹ። እቲ ሓደ ክሳዕ ክንደይ ዝኣኽሉ ሰዓብቲ ግራስሩትስ ኣለውኺ? ኣነ ለስተይ ንበል፣ ሓንቲ ክሰሚዐ፣ ሓንቲ ካብተን ውድባት ሒዛ ክትቀርብ እያ ናታ ስታይል፣ ናታ ፕሮግራም። ክንደይ ሰዓብቲ ኣለኹ ክትበሃል ኣለዋ። ኣብ ኦን ዘ ግራውንድ ክንደይ ሰዓብቲ ኣለኹ? ኳሊፋይ ትገብር ተኾይና በቲ ናቶም ክራይቴርያ ተብልያ። ግን ሓደ ነገር ክርስዖ ዘይብልና፣ እቲ ብዝሒ ንክነጽብብ ኢና። ናብ ሓደ ወይ ናይ ክልተ ወይ ሰለስተ ጠጠው ክነብሎ ኢና ማለት እዩ። ስለዚ እታ ሓንቲ ቤዚክ ክራይቴርያ ብዝሒ ሰዓብቲ ዘለዋ ኣብ መሬት ማለት እዩ። እቲ ካልኣይቲ ከዓኒ እቲ ናታ ፕሮግራም ዲስክሪሚኔሽን ዘይብሉ፣ ኤቭሪ ኤርትራውያን ብጀካ ኢሳያስ፣ ኢሳያስ ጥራይ እዩ ዝተርፍ እምበሪ፣ ኤቭሪ ኤርትራዊ ዝሳተፈላ ብኣ ትኾን እያ። ስለዚ ሰፊሕ ዲስክሪሚኔሽን ዘይብሉ ኣጀንዳ ኮይኑ፣ ነቲአን ትሽዓተ ብሄራት ጽቡቕ ገይራ ትሓቁፍ እንታይ ትገብር ትከውን ኣለዋ። እቲ ህዝቢ እተን ብሄራት ንክመጻሲ ነቲ ናታ ፖሊሲ፣ ነቲ ናታ ኣጀንዳ፣ ነቲ ናታ ፕሮግራማት ሪኣን እየን ዝመጽኣ ማለት እዩ። ክትከውን ኣለዋ። ኦኬ። እቲ ብዝሒ ጥራይ ዘይኮነ፣ እቲ ንኹለን ከተሓቁፍ ድያ፣ ንኹለን እዚ ትጥርንፍ ድያ፣ ንኹለን ሪፍለክት ዝገብር እቲ ናታ ፕሮግራም ዝብል ዘን ክልተ እዚአን እየን እተን ክራይቴርያ። ኦኬ። ስለዚ እተን 50 ድዩ 70 ድዩ 100 በጺሐን ዘለዋ ክበጽሓ ስለ ዘይኽእላ በቲ ክራይቴርያ፣ ምኽንያቱ እቲ ሜጀሪንግ ስቲክ ሓፍ ኣቢለ ኣለኹ፣ እቲ ቁጽሪ ናይ ኣባላት ማለት እዩ። ስለዚ ኮኣሊሽን ዝበሃል ነገር ኣሎ እንድዩ፣ እተን ተመሳሳሊ ዘለወን ከብላ ይኽእላ። እዚ ብሕልፊ ነዚአን ናይ ተጋድሎ ሓርነት እንተ ደኣ ከምቲ ዝብልኦ ዘልየን 20፣ 30፣ 40 ድየን ኣብ ሓደ መጺና ዝብላ ዘለዋ፣ እንተ ደኣ ባይታ ኣልይወን፣ እንድሕር ከምቲ ቁጽረን እንድሕር ኮይኑ፣ ጽቡቕ ዕድል ኣለወን። ግን ንሳተን ከም ዝበልካኒ ካባና ርሒቐን ኣይፈልጣን። ኣብ ከተማና ኣትሊስት ኣብ ከተማና ጎኒ ምሳና ኢኳል ኮይኖም እዮም ዝግብል ዘለዉ። እዚ ምኽንያቱ ከዓ እቲ ናትና እንታይ እዩ ዝበሃል ኣጀንዳ ወይ እቲ ናትና መትከል እቲ ንኣታተን ጀስት ሓይሊ ዕማም ኢና እምበር ውድብ ኣይኮንናን። ከም ናይ ይኣክል ማለት ይኣክል እቲ ናይ ህዝባዊ ማዕበል ንኣታተን ከዓኒ ኣብ ክልቲኡ ኣባል ክኾና ስለ ዝፈቐድናለን ምሳና ነይረን። ስለዚ ካብዚ ዝቐልል እንታይ ኣሎ? ክመሓየሽ ዝከኣል ነገራት ተልዩ ክመሓየሽ ይኽእል እዩ። ግን እቲ መሰረታዊ ኣንፈት ግን ተዋሂቡ ኣሎ። ወዲ ግርም፣ እዚ ኩሉ ዘረባኻ፣ እዚ ኩሉ ክንዛረቦ ዝጸናሕና ኣብ ዲያስፖራ ትራንዚሽናል ጋቨርንመንት ንምምስራት እዩ። ኣብ ዲያስፖራ እንተ ደኣ ማለት ግሎባሊ ተሰማሚዕና እሞ ትራንዚሽናል ጋቨርንመንት ተመሪጹ፣ ድሕሪኡ ኸ ናበይ እዩ? ብድሕሪ ኸ ከመይ እዩ? ኣብ ግዳም ዘሎ ድዩ ክመርሕ ወይስ እቲ ስልጣን ነቲ ኣብ ውሽጢ ሃገር ዘሎ እንተሃልዩ ዝንቀሳቐስ ንዕኡ ንምርካብ እዩ? ከመይ እቲ መንገዲ? ኦኬ። Yeah, very good. Good question. Thank you. እዚ ከዓኒ ድሕሪ ይኣክል እንታይ እዩ? ኣብዚ ይኹን ካልእ እዚ ግብራዊ ተሳታፍነት እንድዩ። ስለዚ ግብራዊ እቲ ሓንቲ ነገር ግን ኣብቲ ናይ ኩሉ ስታይ ነካይደ ነበርና፣ እቲ ውሽጢ ኤርትራ ዘሎ ህዝቢ እቲ ሕጂ ታንክስ ቱ ሞደርን ቴክኖሎጂ እዚ ዘለናዮ እንታይ እዩ ዝበሃል ክፍለ ዘበን ናይ ኢንፎርሜሽን ሓበሬታ ናይ ምትሕልላፍ እንድዩ። እቲ ኩሉ ንገብሮ ዘለና ሕጂ እንተ ደኣ ከማይ ነቲ ካብ ኤርትራ ዝመጸ ሰብ ንኩሉ ትሓተሉ ኢኹም፣ ዝመጸሉ ኤቭሪ ደይ፣ ኤቭሪ ታይም ብሓደ ሓደ ሳብ ንራኸብ ኣለና። እቲ ህዝቢ ኣብ ኤርትራ ዘሎ ኩሉ ዳርጋ ተስኪኡ ኣሎ፣ ኣብታ ቀልቀል ኣላ። ትማሊ የእዊ ነይሩ ኣቶ ኢሳያስ፣ ሜይቢ ኣብቲ ኣፍ ደጉ በጺሓ ኣላ ማለት እዩ፣ ኣብ ኤርትራ ተጀሚራ ዘላ ምንቅስቃስ ናይቲ ህዝቢ ከዓኒ። ህዝቢ ኩሉ ሕጂ ዓው ኢሉ እዩ ዘብል ዘሎ። ኣባና ከዓኒ እንታይ ኮይኖም እዮም ዘይረዳድኡ ይብል ኣሎ። እቲ ቀንዲ መጋበርያ፣ ቀንዲ ዘሎ፣ እዚኣ ክሓልፋ እውን ዘይደሊ፣ ኣብ ኤርትራ ዘሎ፣ ኣብ ወጻኢ እቶም ውሑዳት ቫይረስ ኮይኖም ዘለዉ፣ ብናይ ሃገር፣ ብናይ ኣውራጃ ጥርናፈ፣ ኣውራጃ፣ ኣውራጃ፣ ኣውራጃ ዝብል እዩ። ኣውራጃ ከኣ እታ ሕማቕ፣ እታ ቀንዲ ሃሳይትና፣ ኣብ ኣውራጃን ፍርሒ ትበሃል። እዘን ክልተ እዚአን እየን ዝሃስያና ዘለዋ። ነዚአን በቲ ናይ ይኣክል ዝኾነ ይኹን በውራጃ ቀርቢ ከሎ፣ እቲ ኣውራጃ ናይ ሳይ ነብል ንጠርነ ክብል ከሎ ይኣክል እዛ ቃል እዚኣ ክሰምዓ ኣይደልን ክንብል ክንክእል ኣለና። እዚ እስላማይ እዩ ወይ እዚ ክርስትያን ዝብል ክንሰምዕ ከለና ይኣክል ክንብል ኣለና። ምክንያቱ እቲ ይኣክል ዝበሃል ቃል ኮንሰፕት እየ ዝብላ፣ ቨሪ ፓወርፉል ኮንሰፕት እያ። ግን እንተ ደኣ ንጽቡቕ ክንጥቀመላ ክኢልና ማለት እዩ። ስለዚ እቲ ናይ ኣብ ኤርትራ ንኸብል ለውጢ ካብ ኤርትራ እዩ ዝመጽእ፣ ካብ ወጻኢ ኣይኮነን። ኣብ ወጻኢ ዘለና ክንገብሮ ንኽእል ግን ብዙሕ ነገራት ኣሎ፣ ከም ቅድመ ኩነት ክውሰድ ዘለዎ እዩ። እዚ ኸኣ እንታይ እዩ? ብኹሉ ነቲ ማዕከናት ናይ ሾርት ዌቭ ሬድዮን ናይ ቴሌቪዥንን ናብ ኤርትራ ዝኣቱ ዘሎ ኣገልግሎት ብምሉእ ከም ናትና ወሲድና፣ ናይ ኣሰና እንድዩ እዚ፣ ናይ ኤሪሳት እንድዩ፣ ናይ ረድዮ ኤረና እንድዩ ከይበልና፣ ከም ናትና ወሲድና ነዚ ክነሕይሎ ኣለና። ንኡ ንኽንሕይሎ ከኣኒ ገንዘብ ጥራይ ዘይኮነ፣ እዚ ብሓሳባት ይኹን ብኹሉ ንኽነበርክት እቲ ዕድል ኣለና፣ ዓቕሚ ኸኣ ኣለና። እዚ ዝኽንታ ናይ ቃል ዓለም፣ እቶም ንመርሕ ከኣኒ we have to lead by example። ብገንዘብና ድዩ፣ ብተወፋይነትና ድዩ፣ ብገለ እዚ መሪሕ ተራ ክንጻወት ኣለና። ኦኬ። ስለዚ ነዚ ኩሉ እዚ ኣሕቢርና፣ እዚ ናይ ክልቲኦ ኣዋሂድና ለውጢ ብኤርትራ እዩ ዝመጽእ፣ ብኸመይ ኣገባብ ከነብሎ ብዝብል ከኣኒ በታ ዝበልኩኻ ክንፍትን ኢና ብሓንሳእ ኣብቲ ዲያስፖራ እንታይ ፈጢርና። ድሕሪኡ ግን ምስቲ ናይ ውሽጢ ዘሎ ምስ ዝነብር ንሱ ተላዒሉ ኣሎ። ስለዚ እቲ ህዝቢ እንድሕሪ ህዝቢ ተላዒሉ ኢሳያስ ጠጠው ከብሎ ይኽእል። እቲ ብኤርትራ ዘለዉ ከብሉ፣ ንሕና ከኣ ወጻኢ ኮይንና ኣብኡ ተጠርኒፎም ከብሉ ይኽእሉ። ነቲኦም ዕሉላት ኣለዉ፣ እቶም ኮላሊት ክሸጡ ዝውዕሉ ንኣታቶም እቲ ህዝቢ ባዕሉ ከሎ ክውሕጦም እዩ። እቶም ላዕላይ ጽፍሒ ዘለዎም ኤርትራ ብጣዕሚ ውሑዳት እንድዮም። ነዚኦም ጀነራላት ናቱ እናረአየ ከም ድላዮም ነቲ ህዝቢ ይሸጥዎ፣ ብኣካል ይሸጥዎ፣ ኮላሊት ይሸጡ፣ ገለ ዘለዉ ንኣታቶም ከኣ እቲ ዋላ እቲ ሰራዊት ተላዒሉ ኣሎ እዩ ዝበሃል ዘሎ። ስለዚ ንሕና ጥራይ ኣብዚ ወጻኢ ዘለና እቲ ኩሉ ንክንገብር ተኽእሎ ዘለና፣ ዕድል ዘለና፣ ብወልቀ ሰባት ከይተረፈ ኣነ ብምሉእ ሕልናይ ክጽዕር ኣለኒ፣ ክቃለስ ኣለኒ ክንብል ክንክእል ኣለና። ብኸመይ እያ እታ ስታይ ትመጽእ? እቲ ለውጢ ግን ብዝጠዓመና ኢና። ሪስትሪክሽን ዝበሃል የለን። ተኩስካ ከተውድቆ እንተኾንካ ንኢሳያስ፣ እቲ ህዝቢ ዝውስኖ፣ ወይ ብፓራሪሕካ ድዩ ኢዱ ከም ዝህብ፣ ወይ ከም ውኻርያ ኣብ ጉድጓድ ክኣቱ ድዩ ገለ፣ ኣብኣ ካብታ ጉድጓድ ስሒቦም ከውጽእዎ ይኽእሉ ይኾኑ እዮም። ስለዚ ኦኬ። እቲ ዝበሃል ስፐሲፊክ ስታይ የለን። ብዝጠዓመካ ኢኻ ተውጽኦ። Alright. Thank you. 88.1 CKDOS ኤርትራ፣ 88.1 FM ድምፂ ኤርትራ፣ ቃለ መጠይቕ ምስ ሓውና ኣቶ ብርሀ ደስታ እዩ። ሕቶን ርእይቶን ን5 ደቂቕ ዕድል ክህብ እየ፣ እዛ ሙዚቃ እዚኣ እንዳተዘናጋዕና። Call us at 902-494-2487, 902-494-2487. Directly discussion with Mister በርሀ ደስታ። እዛ ሙዚቃ እዚኣ ኣቶ በርሀ ንኹሉ እንቃዕ ኣርከብኩሉ ትብል ዳርጋ ንዓኻ እውን ትትንክፍ እያ። እቲ ቀደም ኣብ ፖይንት ፎር ድንሽ እንዳበላዕካ ትዘሎ ነበርካ፣ እታ ድንሽ ስጋዕ ሕጂ ሰሪሓ ስጋዕ ሕጂ ትዘላ ኣላ እሞ እንቋዕ ንኹሉ ኣርከብካሉ እያ ትብለካ ዘላ። ዋ፣ ኣነ እኮ እንታይ ኣይዕርፍን ድዮ ክብል ከለኹ እኮ፣ ኖ፣ ድሓር ከዓ እሞ እንታይ ድንሽ ናይ ፖይንት ፎር እዩ እስካዕ ሕጂ ዘጉዮ ዘሎ እየ ዝብል። ሓቂ፣ ሓቂ። ኣቶ በርሄ፣ ብዛዕባ ታሪኽ እንዲሁ፣ ብዛዕባ ናይ ፖይንት ፎር ተልዒልና ከዓ እሞ እቶም ኩሎም ሓደ ብሓደ ተጸልጺፍናዮም እቶም በላዕቲ ድንሽ ኣይውዳእን እዩ። ብሕልፊ። በረባታታት ፈልጦ ዶ ነርካ? ዋ፣ ጸቢቓ ፈልጦ። ዋላ ኣሕዋቱ ከማን ንፈልጦ። እዞም ኩሎም ደቂ ባሻል እኮ ኣብታ ፖይንት ፎር ከዓ ኩላ ናታቶም መድሓኒ ዝተቐብረት እያ ትመስል። መሊኦም እዮም ኣንወ ነይሮም ብዙሓት ፖይንት ፎር። ኩሎም ከዓ፣ ያ፣ ኩሎም ከዓ ኣብ ራፋይነሪ ዝሰርሑ ነይሮም፣ ዝገርመካ። ራፋይነሪ ያ፣ ብዙሓት ስራሕ ኣዕብሽካ፣ ሓውኒ፣ መን ኢኻ ትብሎ? ሓውኒ መምህር ሰሎሞን ናይ ማታ ዝነበረ። መምህር ሰሎሞን ቢንያም። እወ፣ ንሱ ኣፈወርቂ ነጋድ ነይሩ። እወ። ኣፈወርቂ ዮሃንስ፣ ዋ፣ ፀሃይ ራድዮ እውን ዝበሃል ነይሩ። ኣብኡ ተማሃሪ ከይከውን ፀሃይ መስለኒ። ራድዮ ነይሩ፣ ፀሃይ ራድዮ። እወ፣ ፀሃይ ራድዮ ናብኡ እዩ ተማሂሩ ዝኸውን። ኮታቶም እወ፣ ጽቡቓት ኣብኡ ነይሩ፣ እወ፣ ነይሩ። ነይሩ፣ እወ፣ እወ፣ እወ። ኣብኡ ነይሩ፣ እወ። ፀሃይ ኪዳነ ስማ እውን ነይራ፣ ነታ ኣፈወርቆ ዳውፉ። ኦኬ። ኣሰብ ይሰርሕ ነይሩ ኢሎሞ። ያ። ስለዚ ሲ፣ ብዙሕ ኣበርክቶ ማለት ሲ ንህይወቶም ኣመዓራርዮም እዮም ተማሂሮም። እታ ኣባሻውል እወ። ትበሃል ቦታ ብስዋን ብመስተን ጥራይ እንድያ ትፍለጥ፣ ግን መዓት ምሁራትን መዓት ኩዕሾ ተጻወትን መዓት ደረፍትን ኣፍርያ እያ። ገርመካ። እዞም ካልኦት ደቂ ገዛ ባንዳ፣ ደቂ ገለመለ እኮ ተቐምቂምካ ተመሻሽጥካ ምፍሳሕ እንተዘይኮይኑ ከምቲኦም ኣይኮኑን። እወ፣ እወ። ንስኻ ኸዓ ምስኣቶም ተቋማጢዕካ ስለ ዝዓበኻ ትፈልጦም ኢኻ፣ ኣብ ሓደ ቤት ትምህርቲ ስለ ዝነበርካ ማለት እየ። ጅፍቲ ኣብቲ ዕላልና ክንምለስ፣ ንብዙሓት ሰባት ኣብዚ ኣብ ሃገርና ማለት እዩ፣ ኤርትራ ብዛዕባ ዲሞክራሲ ክንዛረብ ብዙሕ ዕድል ስለ ዘይንረክብ ዝነበርና፣ እታ ዲሞክራሲ ትብል ቃል ናታ ኮንሰፕት ኣብ ሓንጎልና ከነስራ ከለና፣ ንኹሉ ብማዕረ ትመርሕ፣ ንኹሉ ብማዕረ ተደላድል፣ ንሃብቲ ናይ ሃገር ብማዕረ፣ ንኹሉ ሰብ እተብጽሕ ዝብል ኮይኑ ይርዳእየና። ብናትካ ኣረዳድኣ እታ ዲሞክራሲ ትበሃል ሲ እንታይ እያ? ዲሞክራሲ ማለት እቲ፣ ኣብ ሓቂ እተመርኮሰ ነቲ ብዝሒ፣ ሳይሲ ሓይሊ ትህብ እያ። ግን እቲ ብዝሒ ከዓኒ ይመርሕን ይስዕርን ማለት እዩ። ተኾነ ግን ዲክቴት ኣይገብርን እዩ ኣብቲ ውሑድ። መሰል ናይቲ ውሑድ እቲ ዝውስን እቲ ብብዝሒ ኮይኑ፣ መሰል ናይቲ ዝተሳዕረ ወይ ናይቲ ውሑድ ኣካል ከዓኒ ብዝሕለወሉ ኣገባብ ጌርካ ኢኻ ትመርሕ ማለት እዩ። ግርም። ክሳብ ሕጂ ግን ዳርጋ መብዝሑ እዚ ምዕቡላት ዓለም እዛ ትብላ ዘለኻ እንድያ እታ ሓቂ፣ ግን ይሰርሕ የለን። ንምሳሌ ኣብ ካናዳ እንተ ደኣ መጺና ሕጂ ዳርጋ እቲ ማጆሪቲ፣ ነቲ ማይኖሪቲ ዲክቴት እዩ ዝገብሮ። ሓንሳእ ሓንሳእ ኣፉ እውን ዕጹው እዩ፣ ብሕልፊ ኣብ ናይ ሬስ ሪሌሽን እንድሕር መጺና። ከምኡ እውን ኣብዚ በዓል ኣሜሪካ ዘለኹሞ እንተ ደኣ ኮይንኩም፣ ከምዚ ሕጂ ትራምፕ ዝመርሖ ዘሎ ኣመራርሓ፣ እቲ ማይኖሪቲ ድምጹ ዝስማዕ ዘሎ ኣይመስለንን። ፈጺሙ። እወ፣ ኣባና ኣብ ኤርትራ ኸ ነዚ ብኸመይ ከነተዓራርዮ ንኽእል ትብል? ንኤርትራ እሞ ኸኣ ትርጉም ዝበሃል የብሉን እኮ። ኣብ ኤርትራ እቲ ማይኖሪቲን ማጆሪቲን ዝበሃል ነገር የለን። ናይ ሓደ ውልቀ ሰብ፣ ናይ ሓደ ሽፍታ፣ ኖ፣ ናይ መጻኢ እየ ዝዛረብ ዘለኹ ኣቶ በርሄ። ኦ፣ ናይ መጻኢ ዲኻ? እወ። ኦ፣ ናይ መጻኢ እሞ ከም ዝበልኩኻ እኮ እቲ ገሊኣቶም ዶ ንጽገና ዝብሉ ብኦም ተኸይድና ጠፊእና ኢና። ክመጽእ ኣይኽእልን እዩ። እንተ ደኣ ብቲ ናይ ህዝቢ ከይድና ግን ንሱ እኮ ኢና ንብል ዘለና ንኹሉ እቲ ህዝቢ ሓደ ሰብ ከይተረፍና ኣብቲ ድምፂ ንህበሉ፣ መድረኽ ኣምፂእና ዕድል ክንህቦ ኢና ድምፁ ንኸድምፅ። ስለዚ እቲ ጉይ ምውዓል እቲ ክሳድ ምሓዝ ዝበልክዎ እንታይ እዩ? ንኩሉ ኣምፂእኻ ተሳትፎ ኢኻ። እቲ ህዝቢ ግን ትሩ ኤጁኬሽናል ፕሮሰስ ስለ ዝሓለፈ ኣብቲኣ እንታይ ትገብረላ? እቲ ህዝቢ ነቲ ዝደልይዎ ዓላማ ከተግብርሉ ዝኽእሉ ህዝቢ መራሕቲ ንክመርፅ ዓብዪ ዕድል ኣለዎ። ንሱ ከዓ እቲ ዴሞክራሲ ማለት። ስለዚ ኣብኣ ብኸምኡ ኢና ክንገብር። እቲ ህዝቢ ዝመረፆ ዳሕራይ ከዓ ቁኑዕ ስታይል ድሕር ጌርካ ሰብ ኣይኮነን ዝመርሐካ፣ ሕጊ እዩ ዝመርሐካ። እቲ ንገብሮ ኮንስቲቱሽን ንኹሉ ሰብ ዝሓቁፍ እንታይ ምስ እንገብር በቲ ሕጊ ኢና ንምራሕ እሞ እቲ ህዝቢ ብኸምኡ ዓይነት በዚ ብኸተሙ ተጠርኒፍካ ትሩ ዛት ፕሮሰስ እንድሕር መፂኡ ምንም እንታይ ዝበሃል ነገር የብሉን። ኦኬ። ሕጂ ኣነ ናይ ሓንቲ ዘፍርሕ። ናይ 1 ሚልዮን ዶላር ኮሽን እየ ክሓተካ። እሺ። እዚ ኩሉ እንዳፀዓርና፣ ህዝቢ እንዳጠርነፍና፣ ኮንስቲቱሽንና እንዳጸደቕና እንዳሃድና ሃለና፣ ኣብ መንጎ ዘይተሓስበ ለውጢ፣ ኢሳያስ ብውዲ ይኹን ብግዲ፣ ናይ ዝገርም ምክንያቱ ተተዓልዩ፣ ቁሩባት ዲና ንኤርትራ ካብዚ ዘላቶ ጉድጓድ ፍሒርና ክነውፅኣ፣ ክንመርሓ ንኽእል ዲና? ቀሊል ኣይኮነን፣ ግን ይከኣል እዩ። ሹር ይከኣል እዩ። ምኽንያቱ እዚ ኩሉ ንገብሮ ዘለና እዚ ፕሮሰስ እዚ ሕጂ ገርናዮ ዘለና እዚ ብዙሕ ህዝቢ ተማሂሩ ኣሎ ካብዚ። እቲ ህዝቢ ትምህርቲ ማለት እኮ ኣረኣእያኻ፣ ኣብ ዓለም ኣረኣእያኻ ንምስፋሕ ማለት እዩ። እዚ ከም ቤተ ክርስቲያን ከይድካ ሃሌሉያ እናበልካ፣ እዚ ኩሉ ብሳይ ትሓልፎ ቨርስ ባይ ቨርስ ዘይኮነሲ፣ ትምህርቲ፣ ትርጉም ናይ ትምህርቲ ኣረኣእያኻ፣ ናይ ዓለም ኣረኣእያኻ ናይ ምስፋሕ ማለት እዩ። እዚ ንገብሮ ዘለና ንገዛእ ርእሱ ዓብዪ ትምህርቲ እዩ። ኣብዛ ሕጂ ዝገበርናያ እዚ ብዙሕ፣ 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 ብዙሕ ህዝቢ ካብ ሙሉእ ዓለም እቲ hundreds of thousands ህዝቢ ተማሂሩ ኣሎ። ሓድሽ ኣይድያ፣ ሓድሽ ኮንሰፕት ገለ። ስለዚ ኣነ ሓንቲ ዘይኣምነላ ነገር ኣላ። ኣብ ኤርትራ ዝረአ ዘሎ ናይ ህዝቢ ምጽናትን ህልቂትን ገለን እዚ መዘና ዘይብሉ እንድዩ። ብድሕሪኡ ዘገድድ ከይመጸና ገለ ክበል ከሎ ህዝቢ ብጣዕሚ እየ ዝሓርቕ። ምኽንያቱ እቲ ህዝቢ እዚ ለቢሙ እዩ፣ ለቢሙ እዩ። ኣብዚ ወጻኢ ዘለና ኢና እምበር ብሕልፊ ኣብቲ ውሽጢ ሃገር ዘሎ ማዕቢሉ እዩ፣ ተመሓይሹ እዩ። ኦኬ። ብዙሕ ዓመታት ኣደናጊርና ነይሩ ህዝቢ፣ እቲ ኢሳያስ። ሕጂ ግን ኣቃልዕ ወፂኡ፣ he's caught, his pants down, naked እዩ ዘሎ ሕጂ። ስለዚ እቲ ህዝቢ ማዕቢሉ ስለ ዘሎ Let ካብዚ him. ያ፣ ሰምዓካ ኣለኹ። እንታይ ደኣ እዛ ድምፂ ዝሰምዖ ዘለኹ? ገለ ካብ ገለ እያ መፂኦ፣ ደሓን፣ ሰምዓካ ኣለኹ። እወ፣ እወ፣ እወ። ስለዚ እቲ ህዝቢ ለቢሙ ስለ ዘሎ፣ ሓንቲ ንኸውንና፣ እመነኒ፣ እመነኒ። እቲ ህዝቢ ኣብ ሓንቲ ክመጽእ፣ ዛትስ ዋይ ከኣ ኣነ ዝብል ዘለኹ፣ ሓንቲ ነገር ብሓሳብ ክትሕግዙኒ ዝደሊ፣ እዛ ነገር እዛ ሰብኣይ ዝበላሲ፣ ራይት፣ ወጺኻ። ኣቶ በርሀ፣ ወዲቕካ ኣለኻ። 88.1 CKDU ቮይስ ኦፍ ኤሪትሪያ ጋሻና ወዲቑ ኣሎ። ኣብ ላይን ዘለኻ መን ኢኻ? ኣለኹ፣ ኣለኹ ኣነ። ኦኬ፣ ወጺኻ ጸኒሕካ ነርካ። ወዲቓ ነይራ። ኦኬ። ከይፈለጥኩ፣ ደሓን፣ ደሓን። ጸገም የብሉን። ሕጂ እንታይ ኢና ንብል ነርና? ማለትሲ ቁሩባት ዲና እንዲ ዘሎ እቲ ዘረባ። ከም ኣዘራርባ ኸዓ ንሕና ካብዚ ሕጂ ንገብሮ ዘለና ጻዕርታት፣ ምንቅስቓሳትሲ ህዝቢ ብዙሕ ስለ ዝተማህረ ቁሩብ ይኸብድ ይኸውን እምበር ዘይከኣል የለን፣ ይከኣል እዩ፣ ክንመርሖ ንኽእል ኢና፣ ጠጠው ክነብላ ንኽእል ኢና ዝብል እምነት እዩ ዘሎ። እቲ ሓደ፣ እቲ ዓቢ እምነት ከኣ ኣብቲ ጽሑፍካ እውን ከም ዝጠቐስካዮ፣ ምሁር ብምሁሩ፣ ሰራሕተኛ ብሰራሕተኛኡ፣ በብፍልጠቱ እንተ ደኣ ኣብቲ ሕጂ ጽላል ይኣክል ተጠርኒፉ ጸኒሑ፣ ኣቶ ኢሳያስ ንኤርትራ ናይ 100 ዓመት ዝኸውን ዕዳ እዩ ገዲፉላ ክኸይድ። ስለዚ እቲ ህዝቢ እንተ ደኣ ተቐሪቡ ጸኒሑ ከም ዝበልካዮ፣ በብወገኑ፣ በብፍልጠቱ፣ በብገንዘቡ ቅሩብ ኮይኑ እንተ ደኣ ጸኒሑ፣ ንኤርትራ ነቲ ናይ 100 ዓመት ዕዳ ኣብ ውሽጢ 5 6 ዓመት ከሕውዮ ይኽእል እዩ እምነት ኣለኒ። ስለዚ ካብቲ ሓቂ ኣዘራርባስ ኣይወጻእኻን ማለት እየ። ኣቶ በርሀ፣ ኣብዚ ሰዓት እዚ ከይተፈለጠና ሃለና ኤሪትራ ካብ ኢድና ሸተት ከይትብል ኢና ንፈርሓ። ምኽንያቱ ስለምንታይ እንድሕር ኢልካኒ፣ ኣብዚ ሰዓት እዚ ኤሪትራ ትምራሕ ዘላ ወይ ብሽም ኤርትራ ዝግበር ዘሎ ውዑላት ፌርማታት በቲ ጠቅላይ ሚኒስትር ናይ ኢትዮጵያ እዩ። እንተ ደኣ ኣብዚ ሰዓት እዚ መንግስቲ ኢትዮጵያ ብብዝሒ ከም ዝበሃል ዘሎ 60,000 ዝኾኑ ወታደራት ኔቪ ኣብ ዓሰብ ከስፍር ይበሃል። 10,000 ዝኾኑ እውን ገና ናይ ሶማልን ናይ ኦሮሞን ትውልዲ ዘለዎም ኣብ ኤርትራ ወታደራዊ ታዕሊም ወዲኦም፣ እዚ ሓቂ ሓቂ ርጉጽ ካብቲ ዓዲ ንረኽቦ ዘለና ወረ እዩ። ኣቶ ኣብይ እውን እንተኾነ ንናህና ጉዳያት ከም ወኪል ኮይኑ ነቲ ካብ ዓሰብ፣ ነቲ ካብ ባጽዕ ንዓሰብ ዝውስድ ናይ ባቡር መንገዲ ምስ ጥልያን ዝፈራረም ዘሎ ንሱ እዩ። ነቲ ካብ ዓሰብ ናብ ካልእ ሃገራት ዝሰድድ ንኢትዮጵያ እውን ዝበጽሕ ናይ መንገዲ እውን ዝፈራረም ዘሎ ውዕል እዩ፣ ንሱ እዩ። ስለዚ እታ ናህና ሃገር ከይተፈለጠና ከላ ብጎኒ ኣቶ ኢሳያስ እሸጣን ልውጣን ከይህሉ የስግኣና እዩ። ንስኻ ነዚ ከመይ ትሪኦ? ኦኬ፣ እዚ እንታይ ይመስለካ? እዚ ኩሉ ኣብይ ዝገብሮ ዘሎ very childish እዩ፣ ትርጉም ዘይብሉ እዩ። እዞም ሰባት እዚኦም ክመጹ ከለዉ ስቕ ኢሎም ብልድ ኢሎም ዝመጹ ኣይኮኑን፣ ጸኒሖም እዮም። ማለተይሲ፣ ንነዊሕ ግዜ እዚ ናይ እቲ ዝኣወጆ ናይ ሰላምን ናይ ፍቕርን ዝበሃል ነገር እዚ፣ ንምድንጋር እዩ ነቲ ህዝቢ። ምኽንያቱ ሓደ ምስላ ኣሎ። ንሱ ኸዓ እንታይ እዩ ዝብል? ኣነ ክሰርቆም እዚ ንስኻ ኣዕልሎም ዝበሃል ነገር ኣሎ። ኢሳያስ ከምኡ ኢሉ ንዓብዪ ቢልዎ። ዓብዪ፣ ሓንቲ ኩሉ ዝገብሮ ዘሎ is a hoax, is a joke። ምኽንያቱ እቲ ኩሉ ዝገብሮ ዘሎ፣ ኣብ እንታይ ክውዕል ኣብ ሕጊ ከብለ ይኽእል። ንሕና ግን ከም ኤርትራውያን መጠን ግቡእና ንገብር የለና፣ ስራሕና ንገብር የለና። ዘሕዝን እዩ። ኣነ ክርድአኒ ይኽእልን እዩ። ንሱ ኸዓ ንኣብዪ ንሕና ኩልና ተጠርኒፍና ንህዝቢ ዓለም ኣፍሊጥና፣ ሌጋሊ ሪስትሬን ክንገብሮ ኣለና። ጌት ኣውት ካብ ዓድና ክንብሎ ክንክእል ኣለና። ምኽንያቱ፣ ንኤርትራ ኣብ OAU ኣነ ወኪለያ ኢሉ ክዛረብ ከሎ እዩ ብጣዕሚ ዘሕዝን እዩ። ሶቭየት ዩንየን ንኣሜሪካ ኣብ ናይ UN ኣኼባ ክትውክላ ርኢኹም ትፈልጡ ዲኹም? እቲ ናህና ናይ ኢትዮጵያን ሪሌሽንሽፕ፣ ምስ ናይ ራሽያን ናይ ኣሜሪካን ሪሌሽንሽፕ ኢኩዌት ዝገብር እዩ። The same style። ስለዚ እቲ ዝገብሮ ዘሎ ንሱ ስእልካ ናይ ጆክ እምበሪ ናይ ብሕጊ፣ እንታይ ትርጉም የብሉን። ምኽንያቱ ኣብ ናይ እንታይ ዝበሃል ኣሎ፣ ኮንትራክት ሎው ዝበሃል ኣሎ። ኮንትራክት ዝኾነ ይኹን ንተብሎ ኮንትራክት ተኣትዎ ኣይኮነን ዶ መራሒ ሓደ ሃገር ኢሌጋሊ ንሓደ ሃገር ወኪሉ ኮንትራክት ተፈራሪመ ንክብልሲ፣ ተን ምስኡ ዝገብራ እውን ንገዛእ ርእሰን ንኣና ንዒቐናና፣ ንሱ ንዒቑና፣ ፋሕ ጨንገዳዕ ስለ ዝበልና፣ ግቡእና ስለ ዘይገበርና፣ ሞራልና ስለ ዝሸጥና እዩ እምበሪ፣ ትርጉም የብሉን። ሓንቲ ክገብሩ ይኽእሉን እዮም። ጥራይ ንሕና፣ ብወዲ ከምኡ ዲስከሬጅ ከይኮንና፣ እቲ ግቡእና ናይ ምጥርናፍ ከመይ ጌርና ቀልጢፍና ተጠሪብና በዛ ውፅአያ ዘለኹ ስታይ ወይ ንኣቁርብ ኣመሓይሽና መሓሸላ ትበሃል ተኾይኑ፣ ኣብ ውሽጢ 6 ወርሒ ኣብ ሳልሳይ ፀፍሒ በፂሕና ኣብ ወፃኢ ስታይ ጥራይ ንግበር እምበሪ ሓንቲ ክበፅሖ ዝኽእል የብሎምን። እንተኾነ ግን ኢሳያስ ብውሽጢ ውሽጢ እቲ ኩሉ ዝገብሮ ዘሎ፣ ንሕና ተገሪህና ከለና ስርሑ ይገብር እዩ ዘሎ። ንሕና ከዓ ቀልጢፍና ምስቲ ናቱ ፔጅ ክንጓዓዝ ክንፍትን ኣለና ማለት እዩ። ኣብ ጽሑፍካ ከም ዝረኣኽዎ፣ ብዛዕባ ናይ ዶብ ዝጠቐስካዮ ነገር ዘሎ ይመስለንን፣ ምናልባት ስሒተዮ እንተዘይኮይነ። ርእይቶኻ፣ እዚ ኩሉ ንገብሮ ዘለና ቃልሲ ናህና ዶብ ከይተተሓንጠጠ ከሎ ክሳዕ ክንዲ ምንታይ ኣድማዒ ይኸውን ትብል? ንኹሉ እኮ እቲ ነገር እንታይ መለካ? ነዚ ኩሉ ፍታሕ እዚ፣ ነዚ ኩሉ ንሕና ኢና ፍታሕ፣ ንሕና ኢና መልሲ ንኡ። ስለዚ ንሕና ከዓ እቲ ክንገብሮ ዘለና መጀመርታ እቲ ቤዚክ ንግበር። እቲ ቤዚክ ከዓ እንታይ እዩ? ኣብ ዝኾነ ይኹን ጉዳይ ሃገርና ኣቲና ተሳቲፍና ርእይቶናን ሓገዝናን ደገፍናን ኣበርክቶናን ክንገብር ኣለና። እዚኣ ክሳዕ ዘይገበርና በዚ ንኺድ በቲ ንኺድ፣ ወዲቕና ኢና፣ ተሳዒርና ኢና ማለት እዩ። ግን ንሕና ተስፋ ከይቆረጽና ቃልሲ ማለት ናይ ቃልሲ ትርጉም እንታይ እዩ? ክሳዕ መጨረሻ፣ ክሳዕ እታ ዓወትካ፣ እታ ዝተሳእካላ ዓላማ ክሳዕ ትወቅዕ ከይቋረጽካ ቀጽሎ እዩ እቲ ነገር፣ እቲ ትርጉሙ። ስለዚ እቲ ቃልስና ተስፋ ከይቆረጽና ምቕጻል ጥራይ ዘለና ንቕድሚ ምምራሽ። ናይ ግድን እዩ። ተስፋ ተቆሪጽካ ከኣ እሞ ኢድካ ሂብካ ማለት እንድዩ። እቶም ቀዳሞት ኣሕዋት ነዛ ሃገር ነጻ ከምጽዋ ከለዉ ተስፋ ከይቆረጹ፣ ኢዶም ከይሃቡ እዮም ኣብ በጺሖሞ። ሕጂ እውን እንተኾነ ካብዚ ናትካ ዓቢ ትምህርቲ ንምሃሮ ዘለና ዝጀመርካዮ ቃልሲ። ሕጂ ወዲ 80 ዓመት ኮንካ ከዓ ኣብቲ ቃልሲ ደድሕሪ መንእሰያት ድኽምኒ ከይበልካ ኣብ ዝግበር ሰላማዊ ሰልፍታት ዘብዘብ ትብል ኣለኻ። ሕቶይ፣ እዚ ናትካ ዕድመ ኣብ ሰዓት እዚ ዕድመ ጸጋ፣ ጥሮታ ኣእቲኻ ዝሰኣንካዮ ዘይብልካ ከተዕርፍን ዓለም ክትዘዋወርን ደኣ እምበረ፣ ወዲ 80 ዓመት ኮንካ ኣብ ቃልሲ ክትኣቱ፣ ሓያል እዩ። መዓስ ኢኻ ትዕርፍ? ስለምንታይ ከ ዘይትዕርፍ? ኦኬ፣ ኣነ እንታይ እዩ ዝብል ይመለካ፣ ሓደ ምስላ ኣሎ። ዘየደቅስ እያ ነጊሮምኻሲ ድቅስ ይሓድሩ ይበሃል። ንስኻ እንታይ እቲ ናህና ዘየደቅስ እዩ። ምኽንያቱ እቲ ኩሉ ተኽእሎታት ኣብ ኢድና እዩ ዘሎ፣ ምሳና እዩ ዘሎ። ሽግር ናይ ኤርትራ ሃገርና ንሕና ኢና። ፍታሕ ነምጽእ ንሕና ኢና። ስለዚ ከምቲ ቅድም ደጋጊመ ዝበልክዎ፣ ንሕና ብውልቀ ሰብ ደረጃን ብከተማን ዘለናዮ ሃገርን ክንቃለስ ኣብቲ ዝተሳእናሉ ቃልሲ፣ ዝተበገስናሉ ቃልሲ ኣቢልና ክነብር ኣለና። ኣነ እዚ እናበለ፣ እዚ ቃልሲ እዚ ገና ኣብ ማዕለቡ ከይበጽሐ ከሎ ጠጠው ክብል ንኸዕርብ ንኽብል እዚ ብምንም ዓይነት ኣይረኣየንን እዩ። ምኽንያቱ እቲ ናተይ ስምዒት፣ እቲ ናተይ ድልየት፣ እቲ ናተይ፣ እንታይ ኢኻ ትብሎ፣ ትብሎ፣ ክሳዕ እታ ናይ መጨረሽታ ኣብቲ ዓወትና ንበጽሕ እናተቓለስኩ፣ ንሱ እዩ ንኣይ ደስታይ፣ ንሱ ናተይ ቫኬሽን፣ ንሱ እዩ ናተይ ዕረፍቲ፣ ናተይ ራህዋ፣ ኢንጆይ ዝገብሮ ላይፈይ ንሱ እዩ። ስለዚ፣ ኣይ ሆፕ እቲ ኣነ እቲ ኣቕሪበዮ ዘለኹ ዓብዪ ዓብዪ ግራንድ እንዲ እቲ ናይ ጥርናፈ እቲ ኩሉ ብልጫታቱ። ስለዚ ንኡ ንሕና ኣቲቱድና ቀይርና፣ ንኡ ኣይ ቲንክ ኣመሓይሽና ድዩ ከየመሓይሽና ተጠቒምና ኣብቲ ዝብጻሕ ንኽንበጽሕ እዩ ናተይ ትምኒተይ። እቲ ነገርቲ ኣብ ዝብጻሕ ከይበጽሐ ከሎ ከኣ ክድቅስን ከዕርፍን ብምንም ዓይነት ኣይክእልን እየ፣ ክድቅስ ኣይክእልን እየ። ቨሪ ጉድ፣ ብጣዕሚ ዓቢ ኣስተምህሮ እዩ። ሓንቲ ሕቶ ተሪፋሃኒ እንተሃለወ፣ ካብቲ ኣብቲ እንታይ ሽሙ ስኬች ዘቕረብካዮ፣ ኤርትራ ብሓደ መርሕ ኢልካ ከም ፕሬዚደንትን ከም ቼርማን ከም ቫይስ ፕሬዚደንትን ገለመለን ኣቐሚጥካያ ነርካ። ብዛዕባ እዚኣ ዶ ቁሩብ መግለጺ ምሃብካና? ሓደ ሰብ እያ ትምራሕ ክትብል ከለኻ። ሕጂ ብሓደ ሰብ እያ ትምራሕ ዘላ። እቲ ናይ ኤርትራ ዲኻ ወይ ናይ ኖ፣ ናይ መጻኢት እየ ዝዛረብ ዘሎ። ኢሳያስ ገድፈ ኣሎ። መንግስቲ መዓስ ኣሎ ኣብ ኤርትራ ደኣ እሞ? እወ፣ የለን። ናይ ሕጂ ሲ፣ ኣነ እንታይ እየ ዝብል ዘለኹ፣ ንሕና እቲ ዝመርሐና ሰብ ኣይኮነን፣ ሕጊ። ነቲ ሕጊ ከዓኒ ንሕና ኢና፣ ማለተይ፣ እቲ ሕጊ ንገብሮ፣ ንህቲ ሕጊ ከኣ ናይ ህዝቢ ክኾነ ኣሎ። እቲ ንገብሮ ቃልሲ ሲ ናይ ህዝቢ እንድሕር ንብሎ ኮይንና፣ ብግብሪ ከኣ ህዝቢ ዝሳተፎ ሰፊሕ ንኩሉ ህዝቢ ብከተማ ጀሚሩ ንምልእቲ ህዝቢ እታ ከተማ ዘሎ ዘሳትፍ ክኾን ኣሎ። እቲ መደብ ናይ ቻይና ማለት። እወ፣ ግን ኣብታ ስኬች ጌርካያ ዘለኻ ብላዕሊ ፕሬዚደንት ተቐሚጥካ ኣለኻ። ብየማን ኮኦርዲኔተር፣ ቼርማን፣ ቫይስ ቼርማን ገለ ዝብል ስርዓት ኣሎ እሞ፣ እዛ ስራሕ እዚኣስ ከመይ እያ ንዓ እያ ዝሓትት ዘለኹ ኣነ። ነዚ ሲ ናይ ህዝቢ ጥርናፈ እዩ። ናይ ህዝቢ ጥርናፈ ሲ ከመይ ጌርና ኢና ነቲ ህዝቢ ነሳትፎ? ናይ ኣገባብ ክህሉ ኣለዎ። ዝኾነ ይኹን ነገር ሲ ክተዕውቶ ኩሉ ግዜ ብስእላዊ ቅርጺ ከኣ ዝበለጸ እንድዩ፣ ኣብ ጽሑፍ ክተስፍሮ ኣለካ፣ ሮድ ማፕ ክትሕንጽጽ ኣለካ። ንሱ ከኣ እንታይ እዩ? ነታ ከተማ ሲ ኣብቲ ዝለዓለ እታ ኣካያዲት ሽማግለ ተጠርንፍ እንድያ፣ ኣብ ትሕቲኡ ኣብ ነፍሲ ወከፍ ንኣብነት ንከተማ ንውሰዳ፣ ኣብ ሓሙሽተ ነብላ እታ ከተማ ንመቕላ። ኣብ ሓሙሽተ መቒልና ኣብ ነፍሲ ወከፍ እተን ሓሙሽተ ዞባታት ንኡሳን ሽማግለ ንፈጥር። እተን ንኡሳን ሽማግለ ነቲ ህዝቢ ንምጥርናፍ እዩ። ነቲ ንህዝቢ ንምጥርናፍ እዩ። ስለዚ እተን ንኡሳን ሽማግለ ንኣታተን ዘብሉ ከዓኒ ክልተ ነተን ሓሙሽተ ናይ ከተማ ንኡሳን ሽማግለ በብዞብኡ ዝኸዳ ዘለዋ ክልተ ወሃብቲ ከኣ ኣለዉ ጠርነፍቲ። ኣብ ምንታይ ይበጽሓ ከም ዘለዋ፣ ኣየነይቲ ትምህረላ፣ ኣየነይቲ ከ ቁሩብ ድንጉል ትብለላ ከኣ ዘብሉ ከኣ ኣለዉ፣ ኣወሃድቲ ማለት እዩ። ስለዚ ንሳተን ከኣኒ ነፍሲ 6 ወርሒ እንድሕር ኮይኑ እታ ግዜ ንህባ ወይ 3 ወርሒ እንድሕር ኮይኑ ኣብ ነፍሲ ወከፍ 2 ሰሙን ድዩ ኣብ ሰሙን ድዩ፣ እስታይ ትገብር ማለት እዩ። እቲ ዓላማ እንታይ ኢኻ መጀመርታ ንሕንጽጻ ኣብ 6 ወርሒ ሲ ክንውድእ ኢና እቲ መደብና ናይ ህዝባዊ ጥርናፈ ብከተማ። ስለዚ ኣብዘን 6 ወርሒ እንድሕር ንጥርንፍ ኮይና ኤቭሪ ማንት፣ ኤቭሪ ማንት፣ ኤቭሪ ማንት ክንድዚ ክንእክብ ኣለና፣ ክንጥርንፍ ኣለና ብኣባል መሰረት ንብል። ኣብተን 6 ወርሒ ሲ ኣብ ወርሒ ሜይቢ 6500 ንበል። ኣብኣተን 8000ን ገለን ክኸውን እዩ፣ ኣብተን 6 ወርሒ ማለት እዩ። ኣብታ መጀመርታ 1500 ሰብ ነመዝግበላ። ኣብታ ወርሒ፣ መወዳእታ ወርሒ ንተመሊስና ርኢና ገምጋም ንወስድ። እንድሕሪ እታ ሳይዳ ዘውጻእናዮ ዓላማ እንድሕሪ ክንበጽሓ ዘይክኢልና፣ እንታይ ቫሪያብልስ ክንገብር ኣለና? እንታይ ለውጢ ክንገብር ኣለና? We are not doing as we expected to do ኢልካ ዳግማዊ ስታይ ክትገብረሉ ኣለካ፣ ስርዕ ማለት እዩ። ኣብታ ካልኣይቲ ከዓ ከምኣ እናበልካ ክሳዕ 6 ወርሒ ብኸምኡ ምስ ትጓዓዝ እቲ እንታይ ዘብል ማለት ትዕወት። ስለዚ በታ ሓንቲ ዞባ ንገብራ ዘለና ናይቶም ኩለን ተመሳሳሊ the same ስለ ዝኾነ ከማያ። እቲ ናይቲ ቃልሲ ዝበልኮ ከዓኒ ናይታ ከተማ ከዓኒ ብኸምኣ ወገን እያ ትኸይድ። እንታይ ኢኻ ትብሎ፣ goals, targets and time table ዝበሃል ሩል ዘሎ እዩ ነቲ ጽሑፍና እነተግብሮ። ስለዚ ብተግባር እቲ ነገር ክምዘን ዘሎ እምበር ብቃል ዝበልካዮ ኣብ ጽሑፍ ዘይሰፈረ ክኸውን የብሉን ማለት እዩ። እሞ እታ ኣብኣ ዘላ እንተ ደኣ ክነተግብራ ፈቲና ብተኣምር ብተኣምር እዩ። ምኽንያቱ እቲኦም ጽገና ዝኣምኑ እኮ ኣብ 50 ሰብ ኣብ ዝተኣከበሉ ምረጹ መራሕትኹም ኣብ 200 ተበሉ እኮ እዮም ዝብሉና ነይሮም ከጋግዩና። ስለዚ ንሕና ከዓ ንብል ዘለና የለን። ንሕና እዚ ኣብ ክንዲ ብ100 ሰብ ወይ 200 ሰብ ዝተኣከብዎ መራሕቲ ንመርሕ እዚ ብ2000 ወይ 3000 ዝተኣከብዎ እናኸኣልና ስለምንታይ why do settle for less እናበልና ኢና እቲ ቃልስና ነካይዶ ማለት እዩ። እሞ I think ኩልና we are on the same page። ኩሉ ነገር ጽቡቕ ይኸይድ ኣሎ። እቲኦም መንእሰያትን ዓበይትን ኩሉ ውድባትን ዘይውድባትን ተዋሂደን እየን ዝኸዳ ዘለዋ። ኣብ ናይ ይኣክል ቃልሲ ወይ ናይ ህዝባዊ ማዕበል I think it's a good good ጉዕዞ እዩ። ጥራይ ከመይ ጌርና ኑ እናመሓየሽናን እና ብለካሲ፣ ቀጽሎ እዩ ዘሎ እቲ ሕቶ። ብጣዕሚ ጽቡቕ። ክቡራን ሰማዕትና፣ ኣልጋ ናተይ ሕቶታት ኣብ ዝወድኤ ቅድሚ ምስ ኣቶ በርሀ ደስታ ናይ ኮንክሉዥን፣ ዕድል ንህቦ፣ ሕቶን ርእይቶን እንተ ደኣ ሃልዩ፣ ሃየ ሕጂ ደዊልኩም ኣብ 902494287 ከምቲ ኩሉ ግዜ ትድውልዎ ምስ ኣቶ በርሀ ደስታ ተዛረቡ። መብዛሕትኹም እቶም ኣብዚ ትኣትዉ በዚ ታሪኽ ናይ ኤርትራ ንኽድውሉ ከለዎም ክሰምዑ ከለዎም ንኽድውሉ ዳርጋ፣ መትሓዚ እውን የብሉን እቲ ቁጽሪ ዝመጽእ። ኣብዚ ናይ ይኣክል ሓድሽ ጉዳይ ግን ምናልባት ሓድሽ ኮይኑኩም ትኾኑ ወይ ከስተማቕርዎ ይኣክል ግን ካብ ሕጂ ኩሉ ግዜ እንዳቐጸለ ስለ ዝኸይድ ሬድዮ ኤርትራ እውን ከምኡ ነቲ ናይ ካናዳ ዋይድ ይኣክል ሙቭመንት እውን ኣብ ከክልተ ቀነ 3 ሰዓት ዕድል ስለ ዝህቦ ብዙሕ ግዜ ብይኣክል ከነጽመኩም ኢና። ምኽንያቱ ንሳ እዛ ሕጂ ሓዳሽ መድረኽ ኮይና ንዓና ሃገር ሓርነትን ከተምጽኣልና ትኽእል። ከምዚ ኣቶ በርሀ ደስታ ዝብሎ እንተ ደኣ ኮይኑ፣ ኣነ እውን ነታ ዓዲ ክሪኣሲ ዕድል ክረክብ እየ ማለት እዩ። ዝኾነ ኮይኑ፣ just call us 902494287። ኦኬ፣ ሃሎ፣ ኣብ ላይን ዘለኻ መን ክብል? ኣነ ረመዳን እዚ። ኣህለ ወሳህለን ያ መዓለም። البريزيدنت رمضان؟ يا مرحبا بك، رمضان جمعة ካብ ቶሮንቶ። أوه، أهلا يا أخي، كيفك؟ ከመይ ደሓን ዶ? ማሻኣላህ። والله كله تمام، ما في مشكلة. ብጣዕሚ ኣቶ ዝህቦ ዘሎ ኣስተምህሮ ብጣዕሚ ጽቡቕ እዩ። ብጣዕሚ ጽቡቕ እዩ። ኢሳያስ ናይ 100,000 ዕዳ ገዲፉና ከይዱ እዩ ትብል ጸኒሕካ እሞ፣ ያሬት ናይ 100,000 ዕዳ ገዲፉና 100 ዓመት፣ 100 ዓመት እየ ዝብል ነይረ ረመዳን፣ 100 ዓመት። እወ፣ 100 ዓመት? እወ፣ ናይ 100 ዓመት ዝኸውን ዕዳ እዩ ገዲፉልና ክኸይድ። ናይ 100 ዓመት ዕዳ ኣብ ትሽዓተ ብሄራት ተመቒልናዮ ዓቕምና ምኾነ ነይሩ፣ ግን ብዘይ ሃገር ገዲፍና ከይከይድ እየ ዝፈርህ ዘለኹ ኣነ በዚ ዝገብሮ ዘለኹ። ስለዚ ዝኾነ ሰብ ኤርትራዊ ተረዲኡ እዚ ጉዳይ እዚ ቆላሕታ እንተዝገብረሉ፣ እዚ ጉዳይ እዚ እውን ተገዲሱ እንተ ዝሰርሓሉ ዝበለጸ ነይሩ ክብል እፈቱ። ያኒ ናይ 100 ዓመት ዕዳ ደሓን እዩ፣ ናብ ትሽዓተ ብሄራት ወላ ሓንቲ። ያሬት ንሕና ኣብ ሓደ መተጠርነፍና እዛ ናይ ዓለም ለኻዊ ትብል ናይ ኣቶ በርሀ። ግዝያዊ መንግስቲ ናይ ኣቶ በርሀ፣ ኣነ ካብ ቅድም እውን ርእይቶይ ኣብኣ ጥራሕ ይመላለስ ነይረ። ሕጂ እውን ነሳ እንተትኸውን ክንዕወት ከም ንኽእል ፍጹም ጥርጥር የብለይን። ኮይስ፣ ረመዳን። ኣብ ሓደ ግንባር መተጠርነፍና ይብል ያኒ። ንስኻ ብወገንካ ጥርኑፍ እንዲኻ፣ ክቡራን ሰማዕትና። ረመዳን ጃምዕ ሓደ ካብቶም መሳርሕተይ፣ ንህፃን ኣብ ሱዳን፣ ኣዲኡ ኣብ ሩስያ ተኣሲራ ኣብ ውሽጢ ቤት ማእሰርቲ ከላ ንዑ ቆልዓ ናብ ሱዳን ገዲፋቶ ስለ ዝኸደት ንዕኡ ንምዕንጋል ኢልና ዝተቓለስና ረመዳን ሓደ ካብቶም መቓልሰይ ከይደኸመ ነተን 6 ወርሒ ዝተመባፃዕናየን፣ ገንዘቡን ግዜኡን እንዳጥፈፈ ምሳይ ተሓባቢሩ ዝሰርሕ ዝነበረ ሰብ ምዃኑ ክፍለጥ ይግባእ። ኣብቲ ቃልሲ ከዓ ካብቶም ቀዳሞት ተጋደልቲ ናይ ተጋድሎ ሓርነት ኤርትራ ምንባሩ፣ ኣብዛ ርእይቶ እዚኣ ኣቶ ብርሄ እንታይ ኣለካ ኣብዛ ርእይቶ ናይ ረመዳን? ኣነ ሲ፣ እንደገና ክብሎ ብዛዕባ ኢሳያስ፣ ኣይናትናን እዩ፣ ከምዘይናትና ንርኣዮ። ዝሓለፈ ጌጋታት ከዓኒ ክንመልሶ ንኽእልና። ሕጂ ኣተኩሮና ምንታይ ክኾን ኣሎ? ከመይ ጌርና ንሕና እዚ በብዓቕምና ኣብዚ ናይ ይኣክል ሙቭመንት ኣቲና ኣበርክቶና ጥራይ ንኽነብል ማለት እዩ፣ ንለግስ። ካብ ጥራይ ዓቕምና ብዝፈቕዶ፣ ምኽንያቱ ዝበፂሕናዮ ዘለና ሕጂ ናይ ግብራዊ ተሳታፍነት እንዲ ብግብሪ ከመይ ጌርና ተመጢጥና፣ ኣበርክቶና ንብል ማለት እዩ፣ ነወፊ። ስለዚ ብዛዕባ ኢሳያስ ግደፍዎ፣ ኢሳያስ ሂስትሪ፣ ኢሳያስ የለን እኮ ሓያል ግዜ ኮይኑዎ ኣሎ። ካብቲኣ ኣነ፣ ኤርትራዊ ኣይኮንኩን፣ ድሕሪ ሕጂ ኤርትራን ኢትዮጵያን ክልተአን ዝብል ሰብ እዚ፣ ናይ ኢቢዩ ገለ ካብ ዝበለላ ግዜ ንሕና ዲስኦውን ጌርናዮ ኢና። ናትና ኣይኮነን፣ ብቀደሙን ተገሪህና ጸኒሕና እምበር ኣይናትናን እዩ ነይሩ። ሕጂ ጥራይ ናያትና እቶም ዝተረፍና ኤርትራውያን ከመይ ጌርና ኤርትራ ሃገርና ንምድሓን፣ ሓቢርና ኣብ ሓንቲ ተጠርኒፍና ክንሰርሕ ኣለና። እቲ ናተይ ኣብቲ ምጥርናፈ መጀመርታ እቲ ኣብቲ ዝግበር ንኤርትራ ዝምልከት ናሽናል ኢቨንት፣ ናሽናል ፕሮግራማት ክንሳተፍ ክንክእል ኣለና። ተሳቲፍና ርእይቶና፣ ተቃውሞና፣ እንታይ ዝበሃል ኦፒኒየን ክነካፍል ክንክእል ኣለና። ኦኬ። ታንክ ዩ። ያ መዓለም። መርሐባ። ዓጊባትካ ድያ እዛ ትዛረቡላ ዘለኹም? ትውስኸሉ ነገር ኣለካ ድዩ? ኩል እዩ፣ ኩል እዩ፣ ኩል እዩ። ኩል እዩ። በስ፣ ኣብ ልብና ይሓድሮ። ባስ ክላስ። ታንክ ዩ። ታንክ ዩ። 88.1 CKDU Voice of Eritrea። ሕጂ እውን፣ ናይ ርእይቶን ሕቶን ክፉት እዩ ዘሎ። Call us 902-494-2487. If you don't call, we're gonna go in conclusion, to hear of the voice of Mister Berhe Desta. ኣብ ላይን ዘለኻ መን ክብል? መርሓባ ናዝ ከማል እየ። መርሓባ ከማሉ። እወ፣ የቐንየልና ማለት በቲ፣ ቮይስ ኦፍ ኤሪትሪያ ይኹን ንስኻ ከምኡ ኩሎም ተሓጋገዝቲ ኣብ ሬድዮ ድምፂ ኤርትራ፣ ግዜኹም፣ ከይቆጠብኩም እዚ ኩሉ ተካይድዎ ቃልስታት ከምኡ ነቶም ኣብኡ መፂኦም ሓሳባቶም ዝገልፁን ኣስተምህሮ ዝህቡን ካብዚ ሓውና ሕጂ፣ ዘለውን ንኩልኩም ከመስግነኩም ፈቱ። ብኣጠቓላሊ ናይ ሎሚ መዓልቲ ዳርጋ ኣብ ሰለስተ ነጥብታት ዝተመርኮሰ እዩ ነይሩ እቲ መግለፂ። ምኽንያቱ ሓደ፣ እቲ ዘሎ ቃልስታት ከነካይድ ከለና ሕጂ እውን እቲ ስልጣን ክምንዝዑ ዝደልዩ ገለ ውልቀ ሰባት ከም ዘለውን ነዚ ከመይ ጌርና ከነውሕሶ ከም ንኽእል ዝብል ሓደ እዩ። ስለዚ ነዚ፣ ፍሉይ ኣርእስትታት ጌርና ብብቕዓት እቲ ስልጣን ናብ ህዝቢ ክምለሰሉ ዝኽእል ብውልቀ ሰባት ክጭወ ከም ዘይብሉ ከነካይዶ ዝግባአና፣ ንጹር ወይ፣ ከምቲ ብጽሑፋት ገይሩ እውን ዘቕርቦ ዘሎ ብኣርቲክልስ ገይሩ ቀሪቡ ከም ኣስተምህሮ ሓደ። ካልኣይ፣ ኣብ ደንበ ተቃውሞ እቲ ዝረአ ናይ ህግደፍ እንዳሓለፍካ ናይ ሓይሊ ምጥቃም፣ ዝኸይድ ዘሎ እዩ ማለት እዩ። ኣብዚ ኸ እቲ ደንበ ተቃውሞ፣ ናይ ጸጥታ ትካል የድልዮ ዶ? ምልላይ ነቶም ናይ ተጠባእቲ ዝመጽዎ ዘሎ ምእንቲ ኸለልስ ትካል ጸጥታ የድልዮ ዶ ኣብ ደንበ ተቃውሞ? እዚኣ ሓደ እያ። ካልኣይቲ እያ። ሳልሰይቲ፣ ገለ ውድባት ሓድነት ኣብ ምግባር ኣለዋ። ሓቁ ጽቡቕ ኣሎ። ዳርጋ ሰለስተ ድየን ኣርባዕተ ቅድሚ ሕጂ እውን ክካየድ ጸኒሑ ኣብ መንጎ ክልተ፣ ሕጂ እውን ኣብ መንጎ ብርክት ዝበላ ይካየድ ኣሎ እሞ ናትና ግደ ኸ እንታይ ክኸውን ኣለዎ ዝብላ እዘን ሰለስተ ኣጠቓልል ኣቢሉ ኦኬ። እታ ቀዳመይቲ እንታይ እያ ነይራ? ሓንቲ ምልላይ ውልቀ ደለይቲ ስልጣን። ኦኬ፣ ንሳ ኣልዒልዋ ነይሩ። እታ ካልኣይቲ? ኣብ ደንበ ተቃውሞ ነቲ ናይ ህግደፍ ዝጻረር ትካል ጸጥታ የድልየና ዶ? ኦኬ። ጸጥታ መርበባት። እታ ሳልሰይቲ? እታ ሳልሰይቲ ከዓ ነተን ስምረት ዝገብራ ዘለዋ ውድባት ከመይ ጌርና ንድግፈን ወይ እንታይ ከነበርክት ኣለና? ኣቶ በርሀ ይርዳእኻ ዘሎ? ንዓኻ ኢለ በብሓደ ዝሓቶ ዘለኹ። ኦኬ፣ ቅድሚ ምምላስካ ሓንሳእ እሞ ጽንሓ፣ ሓንሳእ ኣብ ላይን እትየካ ዘለኹ መን ኢኻ? ኣነ ሕድራይ። ሕድራይ ጽበየኒ ኢኻ መልሲ ክሳዕ ዝህብ። ኦኬ፣ ጎ ሄድ፣ መልሲ ካባኻ ንጽበ ኣቶ በርሀ። ሰለስቲኤን ኣጣምር ኣቢልካ። ሓደ ነገር ኣይትንቁሩ፣ ይቕረታ ግበረለይ። ሓደ ነገር ኣሎ ይመስለኒ ዘይተረድኦ። ኣነ ኣብዚ ሎሚ ቀሪበ ዘለኹ ንበርሀ ደስታ ወኪለ ናተይ ተመክሮታት ዘሕለፍክዎ ኣበርክቶታት ኣብ ካልእ ከዓኒ ዘለኒ ትዕዝብቲ ንክዛረብ ደኣ እምበሪ፣ ባይቶ ኖርዝ ኣሜሪካ ክትገብሮ ዘለዋ ወይ ከዓኒ እንታይ ዝበሃል ናይ ይኣክል፣ ኣብዚኣ ቁሩብ ናይ ሲያትል ኣይኮንኩን። ኣይትረዳእካን ኣላ፣ ኣይትረዳእካያን ዘለኻ መስንተን ሕቶታት ጀነራል ንኩልየን ሓንቲ ካብኣተን እንታይ እያ ትብል? እንተ ደኣ ይግደፍ ኣክሽን ክወስድ ጀሚሮም ኣብ ወፃኢ ዘለና ደንበ ተቃወምቲ ኸ ሴኩሪቲ ናይ ፀጥታ ኣየድልየናን ድዩ ትብል እያ። እታ ካልኣይ፣ እታ ቀዳመይቲ ከዓ፣ ረሲዐየን ከማን ሕጂስ። ከማል ድገመሉ መሊስካ፣ ድገመን ከማል መሊስካ። እታ ሓንቲ ንምቅላዕ ነቃልዓዮም እቲኦም ኣንጻር ናይ ህዝቢ ስታይ ማዕበል ዝካየድ ዘሎ ዘብል ዘለዉ ሲ፣ ሓደ ሓደ ስታይ ንሕና ክንመርሕ ኣለና ኢሎም ባሕጠርጠር ዝብሉ ዘለዉ ሲ ከመይ ጌርና ናብቲ ህዝቢ ነቃልዖም እዩ ተሓንቲ። እሳ እንተኾይና እታ ሕቶ ንዓኣ መልሳ እምበኣር መጀመርያ። እወ፣ ንኣታቶም እሲ ኣነ እዚ ክብሎ ዘለኹ ናተይ ርእይቶ እምበሪ ካብቲ ናተይ ዝበለጸ ከዓኒ ብናይ ህዝቢ ወከልቲ ኮይኖም እቶም ናይ ኖርዝ ኣሜሪካን ናይ ከተማ ሲያትልን ክምልስዎ ይኽእሉ እዮም። ግን ኣነ ናተይ ርእይቶ ክህብ ተኾይነ ግን፣ ከማል ኣውፅኤካ ብጌጋ። ኦኬ። ንኣታቶም እዚ ባዕሉ ትግብሮም ከቃልዖም እዩ። ንሕና ጥራይ ከመይ ጌርና ነቲ ይኣክል ወይ ህዝባዊ ማዕበል ነበርትዕ፣ ከመይ ጌርና ንኡ ኣበርቲዕና እዚ ነቲ ቃልስና ነዕንድቢ ነብሎ እምበሪ፣ ንሳቶም ባዕላቶም ግብሮም ከቃልዖም እዩ። እቲ ህዝቢ እንድሕሪ ደንፊዑ፣ ንኡ እንድሕሪ ኣሐይልናዮ፣ ባዕሉ እቲ ህዝቢ እንታይ ክብሎም እዩ ማለት እዩ። ብዛዕባ እተን ዝበልካየን ከዓኒ ብዛዕባ እቲአን፣ ሳልሰይቲ እያ ንበላ፣ ክልተ ሰለስተ ኣብ ሓደ ይጥርነፋ ኣለዋ እሞ ኢሉ። ስለዚ ንሱ ናተን መደብ እንድዩ፣ ንዝኾነ ይኹን ካብ መጀመርታ ንዚ ናይ ህዝባዊ ማዕበል፣ ቃልሲ ህዝባዊ ማዕበል ወይ ናይዚ ይኣክል ንዝኾነ ይኹን ኣንጻር ስርዓት ኢሳያስ ዝካየድ ስታይ ባዕሉ እቲ ፕሮግራም ሓንጺጹ ኣብ ስታይ ዘቕርብ ወናኒ ናቱ ኮይኑ፣ ንሕና ዘድልዮ ሓገዝ ንኽህብ ኩሉ ግዜ ኣብ ጎኑ ኣለና። ብዝተሓተትናዮ ገንዘብ የድልየና ኣሎ እንድሕር ኢሉ ብውልቀ ሰብ ደረጃ ንሕግዝ። ካልእ እውን ሓገዛት የድልየና እንድሕር ኢሉ ክንሕግዝ ኣለና፣ ንኽእል ኢና። እቲ ናይ ናታተን ግን ንኹሉ ንሕና እቲ ምግፋሕ ናይቲ ስታይ ምፍልላይ ኢና ንጸልእ። እንድሕሪ እቲ ነቲ ዘሎ ፍልልይ እናጸበበ እናጸበበ ዝኸይድ ኩሉ ግዜ ጽቡቕ እዩ። እንተኾነ ግን እታ ቀንዲ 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 ናይዚ ኣገዳሲት እንታይ እያ? ኣብቲ ሳልሳይ ጸፍሒ ምስ በጻሕና እቲኦም ዝወጹ ናይ እንታይ ኢኻ ትብሎ ናይቲ ኩሉ ናይቲ ስልጣን ናይ መንግስቲ ናብተን ትሽዓተ ብሄራት with equality and equity ዘብል ዝኸፋፍሉ ንኹለን ኣብ ሓደ ዝጥርንፉን ናብ ንሳቶም ክሓትወን እኮ እዮም። ንሳቶም እዚ ንኹልኽን ተንቃለስ ዘለና ዝበልክን ተደሚርና ኢና ዝበልክን ኩሉ ነናትክን ኣጀንዳን ናትክን ፕሮግራም ሒዝክን ቅረባ ክብልወን እየን። ሽዑ ኣብኡ መፂአን ብዝሃባኡ መሰረት ኣትሊስት እዚ ኣብኡ ተሳቲፈን እዚ እቲ ኣለኒ ዝብልኦ እቲ ናተን ፍሉይነት ገለ ኩሉ ህዝቢ ክቕበሎ ኣለዎ። ህዝቢ ተቐባልነት እንድሕር ኣልይዎ በቒዐን ናብቲ ስታይ ክኣትዋ ክኽእላ እየን። እንድሕር ዘይበቒዐን ከዓኒ ኣብ ኮሊጅን ክኣትዋ እየን። ስለዚ ብኡ ከምኡ እዩ፣ ኣይ ቲንክ ብኸምኣ እዚኣ ክትምለስ ዘለዋ እየ ዝብል። ኦኬ፣ 88.1 ድምፂ ኤርትራ፣ ገሊኹም ደዊልኩም ዘለኹም፣ እቲ መልሲ ቁሩብ ንውሕ ስለ ዝበለ ኣብ መንጎ ወፂኹም፣ ኣይ ታንክ ዩ ከማል፣ ንዓኻ እውን ብጌጋ ኣውፂኤካ ነይረ። 88.1 CKD Voice of Eritrea፣ ሕጂ እውን መሊስኩም እንተትድውሉ፣ I got only 10 minutes left። ኣብ ላይን ዘለኻ መን ክብል? ሃሎ፣ ይንኣዝ፣ ኣነ ዕቑባይ። ዕቑባይ ተስፋይ። የስ። ሸፊትካ እንዲኻ፣ ዳበለ ከመይ ኣለኻ? እወ፣ ሕጂ መፂና ኣለና ካብ ሽፍነት። ኣነ ደኣ በረኻ ወፂኻ ትኸውን ነፃ ክተውፅኣና ብላ ኣለኹ። እምበር እንታይ ተመል ክትምለስ ደኣ ሕጂ ደኣ? ገዲፍካ ክትመፅእ? ከመይ ኣላ? ደሓን፣ ደሓን፣ ጽቡቕ፣ ጽቡቕ። ብዝኾነ፣ ተንኪው ናዝ፣ የቐንየልና እቲ ኩሉ ፕሮግራማት፣ ኩሎም ተሳተፍቲ። ነያና በርሀ ኸኣ፣ ብጣዕሚ የቐንየልና። ብኣካል እውን ስለ ንፋለጥ፣ ሓርበኛ ሓያል ሰብኣይ እዩ። ሓቂ። ሓንቲ ነገር ናብቲ ነጥበይ ክምለስ ግን፣ ኣብቲ ናይ ይኣክልሲ መስርሕ ናይ ዝሓለፈ ህዝባዊ ናዕቢ ካብ ወዲ ባኮሮ ጀሚሩ ሓሙሽተ ሽዱሽተ ዓመት ዝገበረ እዩ ኢሉ ኣቕሪብዋ ነይሩ። እወ። ካብኡ ጥራሕ ዘይኮነሲ ካብ ኣርባዓታት፣ ካብ ሓምሳታት፣ ካብ ስሳታት ዋላ እቲ ሰውራ ምምስራቱ ይኣክል እዩ፣ ይኣክል እንዳበለ ከዓ ይመጽእ። ስለዚ በብመድረኻቱ ብብረታዊ ድዩ ብፖለቲካዊ ድዩ፣ ዝመጸ እዩ እምበር ካብቲ ንሱ ዝበሎ 6 ዓመት ንላዕሊ እውን፣ እቲ ይኣክልሲ ናይ ኩሉ ህዝቢ ኤርትራ ቃልሲ እዩ። ከምኡ ጥራሕ እየ ኣነ ዝኣምን። እቲ ሓቂ ከዓ ንሱ እዩ። እወ፣ ግን ሕጂ፣ ንሱ ኮይኑ፣ ከምቲ ዝበሎ ውድባት ድዩ፣ ዞባ ማሕበራት ድዩ፣ ዝተፈላለየ፣ ህዝቢ ተጠርኒፉ ኣብዚ ሕጂ ይኣክል ኢሉ ክኸይድ ኣለዎ፣ ሓቢሩ ክኸይድ ኣለዎ ዝብል፣ ከምኡ ከዓ ንኸይድ ኣለና። ኣብ ሲያትል እውን ኢሉ ሓቢሩ እንድዩ። ግን ኣብ ሓደ ሓደ ከተማታት ኣነ ዝዕዘቦ ዘለኹ ግን ውሑዳት ሰባት፣ ክሳብ ሕጂ ኢግኖር ይገብርዎ ነቲ ዝሓለፈ ቃልስታት። ሕጂ እዛ ዝሓለፈት ዓመት ጥራሕ እታ ይኣክል ተቓልሰ ኢሎም ከምኡ ዝኣምኑ ኣለዉ እሞ፣ ብናይ ሲያትል ደረጃ ጥራሕ ድዩ ዝግምግሞ ዘሎስ ዋላ እቲ ካሊእ ቦታ ዘሎ፣ ኣብ ሓደ ዓመት ዝሓለፈ ተመክሮ ጥራሕ፣ ኣብኡ ጥራሕ ኮይኑ ክኸድ ኣለዎ ኢሎም ጽብብ ዝበለ መርገዲ ገይሮም ነቲ ካሊእ እንዳነጸጉን፣ ዋላ ብቓላት ከማን እንዳጸረፉን ዝቃወሙ ሰባት ኣለዉ እሞ ከመይ እቲ ነቲ ናይ ካሊእ ቦታት ስጋብ ዲሲ እውን ከይዱ ነይሩ እንድዩ ኣብርሀ። ስለዚ እወ። ንስኺ ከመይ ትሪኦ? የቐንየለይ። ከይከድካ ከለኻ እቲ ኣተራጉጉማ ናይ ይኣክል ሰብ በብናቱ ጉዳይ እንድዩ ዝሪኦ። ኣነ ይኣክል ምንቅስቓስ መዓስ ተጀሚሩ ካኒ ብ1544 ኣስመራ ተጀመረ። እታ ቃል ይኣክል ትብል እውን ካብኡ እያ መጺኣ። ኣብዚ ሕጂ ዘለናዮ ግዜ ግን ከምዚ ኣቶ ብርሀ ክብሎ ዝጸንሐ ናተይ ርእይቶ ይኣክል ዝፈልጦ ኣብዚ ሓደ ዓመት እዚ እዩ። ንሱ ግን ምስ ናይ ወዲ ባካሮ ኣተሓሒዙ ገሊጽዋ ነይሩ። ካብኡ ርእይቶ ንስማዕ ሕጂ ኣቶ ብርሀ እዛ ዝብላ ዝነበረ ናይ ተስፋይ፣ ናይ ዕቑባይ ተስፋይ። እወ፣ እወ። እንታይ ይመስለኩም? ባይ ዘ ወይ፣ ታንክ ዩ ኣቶ ዕቑባይ፣ ንፋለጥ ኢና። ስለዚ፣ እቲ ዘቕረብካዮ ሕቶ ጽቡቕ ሕቶ እንድዩ። እቲ ናተይ ስታይ እውን ካብቲ ንስኻ ዝበልካዮ ዝተፈልየ ኣይኮነን። እቲ ይኣክልሲ ካብ ንስኻን ካልኦት ከም ትብልዎ ንነዊሕ ዓመታት ዝጸንሐ እዩ። ሕጂ ግን፣ ኣብ በብመድረኹ ግን ዝተፈላለየ ትርጉምን ኣገባብን ኣለዎ። እዚ ኣነ እቲ ኩልና ከዓ ዋላ እቶም ኣብ ኖርዝ ኣሜሪካ ኣብዚ 2013 እንድዩ ድሕዛ ናይ ላምፓዱሳ እቲ ህዝቢ ኣብኡ ጸኒሑ እንድዩ፣ ሓንሳእ ተጸበየኒ። ቀጽል ድሓን፣ ሓንሳእ ተጸበየኒ ይብላን ኣይትኸ ዘለኹ እየ ዝብል ዘለኹ። ቀጽል። እወ፣ እቲ እሺ፣ ቃልሲ ኣረ። እወ፣ እቲ ኣገባብ ናይቲ ናይ ይኣክል ኣጀማምርኡን ኣሰራርሕኡን እቲ ኣብዘን ከተማታት ኣብ ኖርዝ ኣሜሪካ ካብ 2013 እቲ ሙሉእ ዓለም ብህዝቢ ድሕርታ ናይ ላምፓዱሳ ተቖጢዑ፣ ጭርሕኡ በቃ፣ ኣቢሉ ኢዱ ንላዕሊ ገይሩ፣ ብሓንሳእ ዝተንስአላ እንታይ እያ? እታ ናይ ኦኬ። ሲያትል ኣነ ዝብላ ዘለኹ ካብኣ ጀሚራ እያ። እምበር ኣይ። ቅድሚኡ ኣይነበረን ኣይኮነን። ራይት። ታንክ ዩ። ኣይወዳእኹን እኮ። ኣሕጽሮ፣ ሕጂ ግዜ የብልናን፣ ሰብ ይጽበዩ ኣለዉ። ኦኬ፣ ሕራይ። እሞ እታ ናይ ሲያትል እቲ ኣብኡ እንታይ ዘበለ ኮነ፣ እተን ነፍሲ ወከፍ ከተማ እቲ ነናታ ኣገባብ እቲ ኣጀማምራ ናይቲ ቃልሲ ነይሩ እዩ። ኣነ ግን እቲ ህዝቢ ክፈልጥ ኣሎ። እዚ ይኣክል ሙቭመንት እዚ ትርጉሙ እንታይ እዩ? ከመይ ከ እዩ መልክዑ? ገለ ንዝብል ጉዮ መብርሂ ሂበ። እቲ ህዝቢ እዚ ክፈልጦ ኣሎ። ስቕ ኢልካ ጥራይ ብቃል እንታይ ምኻድ ኣይኮነን። ካብዚ ግዜ ኣቢለ ነይረ። ደሓን ብኸምኡ ጠጠው ተበልክዎ ይኣክል እዩ። ኦኬ፣ ታንክ ዩ ዕቑባይ። ኣብ ላይን ዘለኻ መን ክብል? መብራህቱ። ኣህለን መብራህቶም፣ ከመይ ትኸውን? ጽቡቕ፣ ከመይ ቀኒኹም? ጽቡቕ፣ ጽቡቕ። ሃየ በል፣ ዳርጋ ምውዳእና ኢና እሞ ሕቶኻ ተኩሳ። ኣዎ፣ ኣነ ናባይ? እሺ። እወ። ኦኬ፣ መጀመርያ ዝለዓለ ሰላምታ ንክልቴኹም፣ ከምኡ ኸኣ ንኣቶ በርሄ፣ እቲ ዓቢ ኣብነትካ ዘተባብዕ ስለ ዝኾነ ዝነኣድ እዩ። ነመስግነካ ከማን። ኣብቲ ቀንዲ ስታይ ክመጽእ፣ እወ፣ ኣብ ሲያትል ከም ዝሓልፈ ንዕዘቦ፣ ብርክት ዝበለ ህዝቢ ዝሳተፎ ውዑዕ ኣብ ኣዳራሽኩም ይረአ እዩ። ካብዚ ተበጊሰ ነዚ ናትኩም ምዕባለ ካብቲ ዝተጀመሮ ስጋዕ ሕጂን ንዝመጽን ዝመስል ኣገባብ ኣካይድኡ ሲ እንታይ ይመስል ኣሎ? እናወሰኸ ዶ ይኸይድ ኣሎ ወይ ከም ዘለዎ ድዩ? እንታይ መዐቀኒ ኸ ትገብሩ ይምዕብል ከም ዘሎን ተስፋ ዝህብ ከም ምዃኑን? እዚኣ ከም ሓንቲ ኮይና ንኻልኦት መምሃሪ ክኾንና ማለት እየ። ውጽኢት ናይ ይኣክል ዘበርኾን ንድሕሪት ክመልሶ ወይ ከዛሕትሎ ዝኽእል ከ እንታይ ይመስለካ? ኦኬ፣ ኣቶ እዋ፣ ሓንቲ ሳልሰይቲ መጨረሻ ደሓን ከም ርእይቶ እያ ዳርጋ። እቲ ናይ ውድባት ናይ ስምረት ገለ ዝበሃል ዘሎ እኳ ኣነ ክዕዘቦ ከለኹ ሲ ሓንቲ ቁጽሪ ተነይራትካስ ንዓ ኣብ ክልተ ምቕል ኣቢልካ ናናብ ዝተፈላለየ መኣዝን ትኸይድ እሞ ካልእ ከምኣ ተመቕለት ማ ምስታ ሓንቲ ተመቕለት መሊሳ ትጻመድ። ፍቱሕ ሲ ንሓንቲ ፍትሕ የእቱ። ግዳ እታ ሓዳር ሲ ሓንቲ ሓዳር ጥራይ እያ እሞ እንድዒ ከመይ ሚዛን ህልወኩም ብዛዕባ እዚ እንዲገብርዎ ዘለዉ ጸወታታት? ኦኬ፣ ሓንሳእ ጽንሓኒ ኣቶ በርሄ። ካብ መጀመርያ ሕቶ ተረዲኣትካ ትኸውን፣ ኣብቲ ዘለኻዮ ሰዓት ኣብ ሃገር ብዙሓት ውዕዉዓት ዝኾኑ ተቃወምቲ ዘለዎ ቦታ ብግብሪ እውን ዝረኣዩ እሞ፣ ነዚ ናይ ይኣክል ምንቅስቃስ ሲ ከመይ ይኸይድ ኣብቲ ዓድኹም? ይውስኽ ዶ ይንኪ? ብኸመይ ትመዝኖ ትብል እያ። እወ፣ ናተይ የቐንየለይ፣ ጽቡቕ ሕቶ እዩ። ኣነ ሲ ቅድሚ ሕጂ ኣብቲ መሪሕነት እንታይ ጥራይ ዝኾነ መሪሕነቱ ነይረ እንድየ፣ ካብ ዝሓለፈ ሰለስተ ወርሒ ይገብር ግን ሓዳሽ ሽማግለ ኣብ ሲያትል ተፈጢራ ኣላ። ብዙሕ ተስፋ ትህብ ሽማግለ እያ። ምኽንያቱ ኸኣ እንታይ እዩ? ብዙሓት ደቂ ኣንስትዮን መንእሰያትን ዘለዋ እያ። ስለዚ ኣነ ኣብ ናይ ሲያትል ከመይ ትሰርሕ ኣላ፣ ናበይ ኮን ትኸይድ ኣላ፣ እንታይ ጸገም ኣለዋ ንዝብል ሕቶ ፈጺመ ክምልስ ኣይክእልን እየ። ምኽንያቱ ሎማዓንቲ ቀሪበ ዘለኹ ናይ ዝሓለፈ ተመክሮታተይ ኣብቲ ኣነ ዝነበርክዎ ግዜ ኸ ከመይ ነይሩ? ብዛዕባኡ ጥራይ ክዛረብ ዝኽእል። ኣቶ በርሄ፣ ኣብዚኣ ሓንሳእ፣ ናቶም መደባት፣ ናቶም መደብ ኣነ ክዛረብ ኣይክእልን። ይኣክል ረፕረዘንት ትገብር ኣለኻ። ኣብ ሲያትል ትቕመጥ ኣለኻ። እንተ ደኣ ናይ ይኣክል ኣባል ኮንካ እሞ ኣብ ሲያትል ትቕመጥ ኮንካ፣ ናይ ሲያትል ይኣክል ኣብ ምንታይ ከም ዝኸይድ፣ እንታይ ይገብር ከም ኣብኣ እኮ እየ ዝኣቱ ዘለኹ። ሲያትል እቲ ኣነ ስቲል ናታ ኣባል እየ። ሎማዓንቲ ቀሪበ ዘለኹ ግን ናይ ገዛእ ርእሰይ ወኪለ እየ። ናይ ዝሓለፈ ተመክሮይ ግን ክነግረኩም። ሲያትል ካብ ነዊሕ ግዜ ጸኒሓ ብጣዕሚ ኣብነት ትቁጸር ከተማ እያ። ብዙሕ ህዝቢ ኣለዋ። እቲ ናይ ተቃወምቲ፣ እዞም ናይ ደገፍቲ ዝበሃል ነገር ብጣዕሚ ዳርጋ የለን እዩ። ዋላ እንተሃለወ እውን ኣብ ናይ ኮመን ሳይንስ ብዙሕ ክሳዕ ክንድቲ ፍልልይ የብልናን ኢና። ግን ምኽንያት እቲ ሕጂ ካብኣቶም እውን ብዙሓት ናባና ይሕወሱ ኣለዉ። እቲ ሕጂ ግን ሓዳሽ ሽማግለ፣ ብቕዕቲ ሽማግለ ተመሪጻ ኣላ። እንታይ እዮም ዝብሉ ኣቦታትና፣ እቲ ከተማ እዚ ሲያትል ዝመረጻ ብቕዕቲ ሽማግለ ዘላ፣ ተኣምንያ ልኢኽካሲ ንድሕሪት ኣይትጠምትን እዩ ዝበሃል። ንድሕሪ ሕጂ ነቲ ዝነበረ እዚ ብዝለዓለ ከሕይልዎ እዮም። እቲ ናይ ኣቦ ንመን ንሃቦ ዝበሃል ነገር ስለ ዘሎ፣ ነቲ ዝጸንሐ ትራዲሽን ኤክስፖነንሻሊ ከመሓይሽዎ እዮም ዝብል እምነት እዩ ዘለኒ እምበሪ። ጸኒሕካ ዝረኣይ እዩ እዚ ማለት እዩ ብሓጺሩ። ስርሖም ይጀሚሩ እሞ ጸኒሕካ ዝረኣይ እዩ ማለት እዩ። እወ። ከምኣ። ራይት። እታ ሓንቲ ከኣኒ ነታ ይኣክል ንቕድሚት ከምርሃን ንድሕሪት ክመልሳን ዝኽእል ስጉምትታት እንታይ ይመስለካ ትብል ኣላ ጀነራል ሕቶ እያ እዚኣ። ልዕሊ ኩሉ እቲ እንታይ እዩ መስለኩም? እቲ ዓቢ ጸገምና ናትና እቲ ህዝቢ ምስቲ ናይ ኢሳያስ ምስጢራዊ ዝኾነ ቨሪታስ ዕንወት ዘካይዶ ዘሎ ምስኡ ክንጓዓዝ ክንክእል ኣለና። እቲ ናትና ዛይድ ስለዚ ንዕኡ ክንገብር መጀመርታ ዝኾነ ይኹን ጉዳይ ሃገር ክንሳተፎ ኣለና። ኣብኡ ተሳቲፍና ዝኾነ ይኹን ብስም ኤርትራ ክህሉ ከሎ ዋላ ብናይ ተቃውሞ ይኹን ናይ ደገፍቲ ይኹን ኣብኡ ኣቲና ሕቶናን ርእይቶናን ተቃውሞናን ደገፍናን ክነርኢ ኣለና። እዚኣ ክሳዕ ዘይገበርና ክንዕወት ኢልና ተስፋ ክንገብር ኣይንኽእልን ኢና። ስለዚ እታ ካልኣይቲ ከኣኒ እቲ ተጠርኒፍና በዛ ኢለኩም ዘለኹ ነዛ ኣብ 6 ወርሒ ኣብ ሳልሳይ ጸፍሒ በጺሕና ኣብ ወጻኢ ሃገር ሽማግለ እንመርጸሉ ስታይ ደረጃ ንክንበጽሕ በብከተማና ባዕልና ናይቲ ጉዳይ ሃገርና ነፍሲ ወከፍና ኣምባሳደር ንክንከውን ብሕልናና ተሲእና ነዝግባእ ንግበር። ስለዚ ኦኬ። ኣብኡ ነተኩር፣ ኣብኡ ነተኩር። ኦራይት፣ መብራህቶም። ኦኬ፣ ያ። Thank you. Thank you. Thank you, thank you. ኣነ ከማን እቲ ናይ ገዛእ ርእሱ ጥራይ ወኪሉ ከም ዝመጸ ተረዲእኒ እዩ። ካብቲ መጀመሪኡ እውን ኣብሪህዎ እዩ። ግዳ እቲ ኣነ ሕቶይ ከማን ኣብ ናብ ከምኡ ደጸግዕ ኣይኮነን። ኣነ እንታይ ማለት እየ ሲ ቁሩብቱ ኩነታትና ክንመዝኖ ትኽእል ኮይና ደሓን ንኸይድ ዘለና ተኾይናን ዝሕስን ትብል ተኾይናስ እንታይ ክንገብር እሞ ቁሩብ እንታይ ከፋጥን ዝብል ከም ርእይቶ ማለት ደኣ እምበር ከም ሓላፍነት ናይ ወኪልነት ናይ ሲያትል ማለት ኣይኮንኩን ማለት እየ እቲ ሕቶይ። ኦኬ፣ thank you። ቪዛቪ ግን እታ ነገር ተመሊሳ እያ። ነጊረካ እኮ ዓብዪ ተስፋ ዝህብ እዩ ተፈጢሩ ዘሎ ኣብ ሲያትል እኮ ኢለ። ዓብዪ ራይት። ዓብዪ ተስፋ ያ። ዝህብ። ጽቡቕ። ኦኬ፣ thank you። Thank you, thank you፣ መብራህቶም። Thank you ንኩልኩም ሰማዕትና። ኣቶ በርሄ፣ ምናልባት ኮንክሉዥን ናይ ደሓን ቆኒ ትብል ክትዛረብ ትደሊ ተኣወንካ ናይ ሓደ ክልተ ደቂቕ ዕድል ክበካ እያ፣ እታ ሰዓት እንዳኣኸለ ስለ ትኸይድ ዘላ። እሺ፣ thank you። ኣነ ብመጀመርታ፣ ኣኻን ዓሊ የማነን ነቲ ድምፂ ኤርትራ ኣብ ካናዳ ዝብል ናትካ ድርጅትን፣ ዓዲምኩም፣ ዓብዪ ሰብ ከም ምዃነይ ናይ ኣቦ፣ ናይ ተመክሮ፣ ናይ ትዕዝብቲ፣ ሓሳባትካ ክተካፍለና ኢልኩም ነዚ ዕድል እዚ ዝሃብኩምኒ፣ ነዚ ናይ ሕጂ እዋናዊ ቴክኖሎጂ ተጠቒመ ኣብ ሙሉእ ዓለም ዘሎ ህዝብና ኣብ መልእኽተይ ከተሓላልፍ ዕድል ዝረኸብኩ ብጣዕሚ ብጣዕሚ የመስግን። እቲ መልእኽተይ ከዓ እንታይ እዩ? ንሕና ኤርትራውያን ናይ ሽግርና ውልቀ መላኺ ኢሳያስ ይኹን ዋላ ኣብይ ዝፃወትልና ዝዕንድሩልና ዘለዉ ግቡእና ክንገብር ስለ ዘይከኣልና እዩ። እቲ ግቡእና ክብል ከለኹ ከዓኒ በቲ መባእታ ንጀምር። ዝኾነ ይኹን in the name of Eritrea ክለዓል ከሎ ብሕልፊ ኣሉታዊ ዝኾነ ነገር ናትና፣ ናይ ሃገርና ናይ ህዝብና ዝምልከት ስለ ዝኾነ ኣብኡ ክንዕጠቕ ኣለና። ክንቃወም ድዩ ክንድግፍ ድዩ ክነብል እዚ ተሳትፎ ክነርኢ ኣለና። እታ መባእታ እሳ እያ። እዚ ከዓ ብውልቀ ሰብ ደረጃ ክኸውን ዘለዎ። ዝኾነ ይኹን ዕንቅፋት ከዓኒ፣ ኢሳያስ ብጣዕሚ ብጣዕሚ በርቲዑ ንኤርትራ ትበሃል ሃገር ሲ ክሳዕ ውሉድ ወለዳ እንድሕር ሕጂ ክትጠፍእ ዝተስአ እከይ ዝስርሓቱ ሰብኣይ ስለ ዝኾነ ንኡ ዝገብሮ ዘሎ ከይተኮርና ንሕና ግቡእና ንክንገብር ክንጥርነፍ ኣለና። ክንጥርነፍ ንኽእል ከዓኒ ኩሉ ኩነታት ዝፈቅደልና ወፃኢ ሃገር ዘለና ኢና። እቲ ናይ ይኣክል ድሕሪ ይኣክል ዘሎ እንታይ ከዓኒ ግብራዊ ስለ ዝኾነ ብግብሪ ሓንቲ ኣካል ኮይና ሓንቲ ድምፂ ኮይና ንሃገርና ንክንሰርሕ ሓደራይ ይብል ኣለኹ። ኦኬ። ብዚ ዝኾነ ይኹን ነገር ከዓ ዲስከረጅ ክንከውን የብልናን። ኩሉ ግዜ ኣተኩረና ኣብቲ ዘለና መደብ ደኣ እምበሪ ኣብቲ ዓላማና ደኣ እምበሪ ብየማን ብፀጋም ብድሕሪትን ዝመፅእ ኣቕልቦ ኣይንግበረሉ፣ ኣብኡ ኣይነድህብ እየ ዝብል። የቐንየለይ እንደገና። ኣይ thank you፣ ኣቶ በርሀ ደስታ ብጣዕሚ የቐንየልና። ምስጋናና ወሰን የብሉን። ከምኡ እውን ኣድላይ ኣብ ዝኾነ ግዜ እውን ደጊምና ንጽውዓካ ምዃንና ካብ ሕጂ የረጋግጸልካ። ክቡራን ሰማዕትና፣ ብየማንን ብጸጋምን ብድሕረትን ብቕድሚትን ኮንኩም ትሰምዑ ዘለኹም ናይ ሎሚ ምሸት መደብና ኣብዚ ንውድእ። ጽቡቕ ምሸት እውን ንኹልኹም።